እዘን ክልተ ደቂ ኣንስትዮ በጺሐን መጺአን ሓቲተናኻ ብናህና ብግሊ ናይና ንገብር ዝበላ፣ በጺሐን ምስ ተመልሳ ርክብ ምሳኹም ገይረን ዶ? እንታይ ዓወት ገይረን? እንታይ ከይመስለካ እሳተን ንበይነን ክጓዓዛ ዝደልያሉ ምኽንያት? እሰን ባዕለን ዝምልሽኦ እዩ እዚ ነገር። ሕራይ ግን ምስ በጽሓ ከይመጺአናኻ ዶ? ኣነ ግን እተን እምበኣር እዚኣ እታ ምርጫ ብሓባር ክንሰርሕ እንድሕር በይንክን ክትከዳ ኮንክን ከኣ እታ ተመክሮ ናይ ኤርዳ እምበኣር ከካፍለክን እየ ኢለየን። ምስ ተመልሳ ኸሞ ተራኺብኩም ዶ ትፈልጡ? ሓንቲ ጠጠው ኢላ ገለ ኣጋጢምዋ፣ እቲ ማሕበራ ከተመዝግቦ ገለ ሜታት ኣብ ሆላንድ ፈቲነ ወዲአ ኣለኹ ኢላትኒ ኣላ። ስለዚ ሕጂ እውን ባዕልኺ ዲኺ በይንኺ ብሓባር ክንሰርሕ ግን ቅሩባት ኢና። ምኽንያቱ 8 ወርሒ ንሕና ብዝወሓደ ኣነ ሱፐርቫይዝ ዝገብሮ ን8 ወርሒ እየ ክመጽእ ኣለኒ። ኣብ ቀውዒ እውን ክልምን ስለ ዘለኒ ኣብ ክሪስማስ ኤንድ ኒው ይር ይመጽእ ቀውዒ ናይዚ ማሕበር እዩ። ስለዚ ኣብኡ ኣባላት ኣለዎ ነቲ ጉዳይ ዘካይዱ። ስለዚ እዚ ዝበልካዮ ዓብዪ ሕቶ ኮይኑ ነንፋንጣኻ ውሱን ስራሕ ኢኻ ትኸይድ። በይኑ ዝጎዪ ዝቕድሞ ይብሉን፣ በይኑ ዝማጎት ከኣ ዝረትዖ ይብሉን። ዕዉር እንታይ ይደሊ? ኤርዳ እንታይ ይደሊ? ኤርትራዊ ሕብረተሰብ ብማዕረ ክግልገል። ሜይን ፕሪንስፕል ክንጅምር ከለና 14 ዓመት ክንፈርስ እውን ስለ ዘይከኣልና ዘጋጠመና ሽግራት እኮ መግለጺ እውን የብሉን። ክንመጾ ኢና ንዕኡ። ስለዚ ተመሊሻትልካ ክትከውን ተስፋ እገብር። ከማል? የቐንየለይ። ራይት። ታንክ ዩ ከማል። 88.1 CKD ቮይስ ኦፍ ኤሪትሪያ። እምበኣር ሕጂ ድሕሪ 1 ደቂቕ፣ 2 ደቂቕ ሙዚቃ እንዳሰማዕና ከለና ኣብ ሕቶናን ርእይቶናን ክንኣቱ ኢና። 88.1 ድምፂ ኤርትራ ቃለ መጠይቕ ምስ ሓርበኛ ካሕሳይ ይሕደጎ፣ ፕሮጀክት ማናጀር ናይ ኤሪትሪያን ሪሊፍ ኤንድ ዴቨሎፕመንት ኣሶሲዬሽን ኢና ንዘራረብ ዘለና። 1 ሰዓትን ፈረቓን ጌርና ኣለና። ሕጂ 40 ደቂቃን ኣክቹዋሊ ኣብ ሕቶን ርእይቶን ኣቲና፣ ካልኣይ ዕድል ኣብ ሕቶ ኣቲና፣ ካልኣይ ዕድል ናይ ሕቶን ርእይቶን ከነቕርብ ኢና። ሓው ካሕሳይ፣ ኣብዚ ሕጂ በጺሕኩሞ ዘለኹም ዕዉት መድረኽ ንኽትበጽሑ ብዙሓት መሰናኽላት ተሳጊርኩም ትኾኑ ኢኹም። እስከ ቁሩብ ብዛዕባኡ ዕልለና። እንታይ እቲ መሰናኽላት? ከምቲ ካብ ድሑር ዝንባሌታት ተበጊስካ ንክውንነት ብግልጺ ዘይምርዳእን ወይ ኮነ ኢልካ ወይ ብዘይፍላጥ ዝግበር። እስከ ሓንሳእ እሞ ጽንሓኒ፣ ሓንሳእ ጽንሓኒ። ኣብ ላይን ዘለኻ መን ኢኻ? ሰላም፣ ኣሰናዝ ፍረወይኒ። ኦኬ፣ ፍረወይኒ። ሕጂ ሕቶን ርእይቶን ወዲእና ኣብ ሕቶ እየ ዝኣቱ ዘለኹ። ጽንሕ ኢልካ ሕቶን ርእይቶን ክንብል ከለና ዶ ትድውሊ? ሕራይ። ኦኬ፣ ታንክ ዩ። ቀጽል። ስለዚ እቲ ዘጋጠመና ኩሉ ግዜ ከም ኤርትራውያን ነዚ ስርዓት እዚ ክሻድን ዝገበርናዮ እውን ዘይመሰረታዊ ፍልልያት እንዳሃለወና ከም መሰረታዊ ገርና ስለ ንወስዶ፣ እቲ ሓደ ካብ ናብዚ ውድቀት እዚ ዘውደቐና ከም ኤርትራውያን እውን ናይ ማይ ቀጠነ ምፍልላያት ስለ ዝኾነ፣ ንክውንነት ክንመዝን ብዘይምኽኣልና፣ እንተ ብፍላጥ እንተ ብዘይፍላጥ፣ ተረባሕቲ ስለ ዝመስለና፣ ብውልቀ ምርባሕ ኸኣ ናይ ኣተዓድላ ዋንጫ ተዘይኮይኑ፣ ሕማቕ ምሕደራ ብተራ የርክበልካ ምዃኑ ኣቐዲምና ብዘይምርዳእ፣ ነዚ ማሕበር እዚ ምስ ጀመርናዮ፣ ብዘይቀልዓለም ነቲ ኩሉ ጎንጽታት ናይ ኤርትራውያን ርኢና፣ ድላዮም ከጠምቑና ስለ ዝኽእሉ፣ ሓቢእናዮ ኢና ነርና ክበሃል ይከኣል። እዚ ክንብል እንከለና፣ ኣቐዲምና ነዚ ማሕበር እዚ ከም ራእይ ክንቅርቦ ከለና፣ ከጋጥመና ዝኽእል እውን ኣቐዲምና ዝተረዳእና ስለ ዝነበርና፣ ክንደናገር ኣይከኣልናን። ኣብቲ መዓስከር ምስ ከድና፣ ብብዙሕ መንገድታት ተዓጺና ዝነበረላት ግዜያት ነይሩ እዩ። እቲ ህዝቢ እውን ዘይክቕበለና ክእል ነይሩ። ምኽንያቱ ፍርሒ ስለ ዝነበሮ፣ ጥርጠራ ስለ ዝነበሮ፣ ኣብ ውሽጡ ምትእምማን ስለ ዘይነበሮ፣ ኣይንሰኣልን፣ ኣይንእከብን፣ ዋላ ሕሉፍ ሓሊፎም ሓገዝ ኣይንቕበልን ዝበሉና ሰዓት እውን ነይሩ እዩ። ኣይተሓዞን እዩ። እተን ካብ ኤርትራ ሒዝወን ዝመጸ ፍርሕን ምፍልላይን ስጋዕ ማብየታዊ ፍልልያት፣ ኣውራጃዊ ፍልልያት ዘይኮነስ ማብየታዊ፣ እንዳዊ ፍልልያት እዩ ከይዱ ነይሩ። ስለዚ ቅድም ተጠቐምናሉ ጥበባት ብውልቀ ርዱኣት ውልቀታት ኢና ደሊና። ካብ ርዱኣት ውልቀታት ርዱኣት ግሩፕ ኢና ፈጢርና ናብቲ ሓፋሽ ክንኣቱ ዝኸኣልና። ናትኩም ኢና ክንብሎም፣ ናትኩም ኢና ክንብሎም። ንፍርሒ ከይሰዓርካ ከኣ ዝሰዓር ጸላኢ የለን። ስለዚ ፍርሒ ቅድም ንስዓር። እቲ ነዊሕ ኢዱ፣ ኣብ ደለናልኩም ነዊሕ ኢድና ክነርክበልኩም ኢና ዝብል፣ በጃኻትኩም ደድሕሬና ኣይኺድ። ኣብ ስደት ኣብ ሓንቲ መርከብ ስለ ንርከብ፣ ነታ መርከብ ክሳዕ ትሰግር ፍልልያትና ንውሓጦ ኢልና ኢና ዝጀመርናዮ። ካብቲ ዓዲ እውን ሰለይቲ ከይንኸውን፣ ኣብቲ ኢትዮጵያ ክንኣቱ ከለና እውን ብዙሕ ጥርጥራታት፣ ምኽንያቱ ዝተፈላለየ ካብ ተመክሮኦም ዝተፈላለየ ናይ ስለላ ግጥምያታት እውን ስለ ዝርከብ፣ ንዓና እውን ከምኡ እዮም ደጋጠመና። ስጋዕ መንነትና ብትኽክል ዝወስድ ክልተ ሰለስተ ዓመት እውን ወሲድልና እዩ። ናብቲ መዓስከር ከይንኣቱ ዝተኸልከልናሉ ግዜያት እውን ነይሩ እዩ። ስለዚ ከምቲ ንፉዕ ሴልስማን ቅድሚ ኣቑሑትካ ምሻጥ ፐርሰናልቲኻ ሽጥ ዝብል ዲፕሎማሲ ተጠቐም፣ ኣወዓዕዮ ነቲ ኣትሞስፌር፣ ዳሕራይ እቲ ኣቑሑትካ ክትሸይጥ ዝብል ፍልስፍና ኢና ተጠቒምና። ኣብ ውሽጢ ኣቲና ኸኣ እቲ ሙሉእ ኣገልግሎት ክወሃበና፣ ኣብ ትራንስፖርት ብማኪና ዝምልከት እቲ ኤጀንት ክተሓጋገዘና ጀሚሩ፣ ስጋዕ ሕጂ እውን ተሓጋገዘና እዩ ዘሎ። እዚ ዝነግረካ ዘለኹ፣ እዚ ታዕሪፋታት እዚ ንትራንስፖርት እንተ ዝጥቀመሉ ኣብ ትራንስፖርት ጥራይ ምተረፈ ነይሩ እዩ። እዞም ሓኻይም ክመጹ ከለዉ ንኣብነት መጓዓዝያታት እዩ ዝቕረበልና፣ ጸጥታኡ እዩ ዝቕረበልና። ኣቑሑት ዓዲግና ክንከይድ ከለና መኻይን ካብ ኣዲስ ኣበባ ስጋዕ እዚ መዓስከራት እየን ዝውዝዓልና። እዚ ሓደ ካብቲ ድሒርና ክንረብሖ ዝኸኣልና እዩ። ህዝቢ ኤርትራ እውን የእሚንና፣ ሰሚናር ሂብና፣ ካብቲ ህያብ ናይ ረድኤት ዝዓበየ ሰሚናር ጌርና ን13 14 ዓመት እዚ ህዝቢ ባዕሉ ክመሓደርን ክተሓቋቆፍን ማሕበራት ከቐውምን ካብ ዘግበረ፣ እዚ ማሕበር ሓደ ካብዚ ዝተዓወተሉ ተግባራት እዩ ኢልካ ዓው ኢልካ ክትዛረበሉ ትኽእል ኢኻ። ኦኬ፣ ግርም። ኣብ ላይን ዘለኻ መን ክብል? ኣነ ክፍለማርያም እየ፣ ኣትየ ኣለኹ፣ ሰምዕ ኢለ። ምስማዕ ኣይኮነን፣ ሕቶን ርእይቶን ኣለካ ድዩ? ኖ፣ ኖ፣ ደሓን እየ። ቴንክ ዩ። እምበኣር ከውፅኣካ እየ። ቴንክ ዩ። ብኽብረትኩም ሰማዕትና፣ እዚ ላይን ናይ መስምዒ ኣይኮነን። ሕቶን ርእይቶን እንተዘይሃልዩኩም ኣብ ላይን ኮፍ ክትብሉ ነቲ ሓደ ሰብ ላይን ትዓጽዎ ኣለኹም ማለት እዩ። ካልኣይ ደጋጊመ ነጊረ፣ ሕጂ ኣብ ሕቶ ንኣቱ ዘለና፣ ሕቶን ርእይቶን ኣብ ንብለሉ ግዜ ካልኣይ ግዜ ዕድል ክንህብ ስለ ዝኾንና ሽዑ ደዊልኩም ትኣትኹም ሓይሽ። ብኻልእ ኣዘራርባ ሓው ካሕሳይ፣ ነቲ ዘጋጥመኩም ጸገማት ክትብድህዎ ዝኸኣልኩም ብሰሚናራትን ብትዕግስትን ንህዝቢ ምምሃርን እዩ ማለት እዩ። እወ፣ ከምቲ ዝበልኩኻ ዓመታት ወሲድልና እዩ። እቲ ህዝቢ ነንሕድሕዱ ክተኣማመን ኣብ ምግባር እዚ ማሕበር እዚ ዓቢ ግደ እዩ ተጻዊቱ። ዳሕራይ እቲ ናይ ሕሹኽሹኽ ዝበሃል ኣያ ዘለዎ ራፊዱ ዝመውት ዝብል ተረት፣ እዚ ማሕበር እዚ ኩልና ኢና ራፊድና ንመውት። ውልቃዊ ዝምድና ዝበሃል ሕሹኽሹኽ ጉቦ እዩ ኢና ኢልና። ሕክምና ክንገብር ከለና ተር ከም ዓተር፣ ናይ ዓይኒ ሕክምና ክንገብር ከለና ተር ከም ዓተር፣ ሓገዝ ረድኤት ክንገብር ከለና በቶም ሽማግለታት ተጻረዩ ረድኤት ካብ ደገ ዘይብሎም ተሓርዮም እዮም ዝመጹ እቶም ውጹዓት። ስለዚ እቲ መዓስከር ክትሪኦ ከለኻ ኣብ ኤርትራ ድየ ዘለኹ ኢኻ ትብል። ክፍኣት እዩ። ተዋሪዱ እዩ ህዝብና። ንእምኒ ዘለምልም ሽግር እዩ ዝረኣየካ። እምኒ እኳ ምለምለመ፣ ምለውሀ እዩ ዘብለካ። ደቂ 80 90 ንሕና ተሰደድና፣ ደቅና ኣብ ቅድሜና ከይጉድኡ ደኣ እምበር ንህይወትና እሞ ኣይምፈራሕናላን ክብሉኻ ከለዉ፣ ዕዉራት ነይሮም ተመሪሖም ዝኸዱ መነጸር ምስ ረኸቡ፣ ቨሪ ብንእሽቶይ ፈርስት ኤድ ክበሃል ይከኣል። ኣታ እዞም ቆልዑ ጻወቱ ኣለዉ ክብሉኻ ከለዉ ክምራሕ ጸኒሑ፣ ክትምራሕ ጸኒሕካ መልክዕካ ክነግረካ ክእል እየ ክትብለካ ከላ፣ ሓደ ካብቲ ደጊምካ ብጽፈት ከስርሓካ፣ ብግልጽነት ከስርሓካ፣ ብምትእምማን ከስርሓካ ክትምህር እንከለኻ፣ እዚ ሕጂ እዚ ህዝቢ እዚ ክጭድርን ክጭርሕን ሰላማዊ ሰልፊ ክወጽእ ናብቲ መዓስከር እዩ ኮይኑ። ንፍርሒ ንስዓር እዩ ዝብል ማሕበር ናይዚ ማሕበር እዚ። ፍርሒ ከይሰዓርካ፣ ከምዚ ንስኻ ክቡር የማነ ትገብሮ ዘለኻ እንድሕር ዘይተገብረ፣ ኩሉ ግዜ ኣብ ምሽቑራር ኢኻ ትነብር። ፈራሕ ክቃለስ ኣይክእልን እዩ። ስለዚ እዚ እቲ ማሕበር ካብ ዘጋጠመና ጸገማት ክኸውን ከሎ፣ ሓያለ ጸገማት እውን ነይርና እዩ። ብጣዕሚ ሓያለ ጸገማት ነይርና እዩ። ኮሓልቲ ተመሲሎም ኤርትራውያን መንቆርቲ ነይሮም እዮም። ብፍትሒ ከኣ ዝዛረቡ እዮም። ብሓልዮት ህዝቢ ከኣ ዝዛረቡ እዮም። ብሓልዮት ህዝቢ ዝዛረብ፣ ብሓልዮት ህዝቢ ዝወፍር ክዕንቅጾ ከሎ እኮ ድራር ናይ ጸላኢ እዩ ዝኸውን ዘሎ። በዚ ኣጋጣሚ እዚ ብረድዮ ኤርትራ ከመሓላልፎ ዝደሊ ነገር እንድሕር ኣልዩ ኮይኑ፣ በጃኹም በጃና ፍልልያትና ድሕሪ ልኡላውነት ሃገርናን ህዝብናን ክብሪ ህዝብናን ክኸውን ኣለዎ። ኣብ እንውንና ኤርትራ ክኾነልና ኣለዎ። ኣኽላባት እኳ እንተ ብዓጽሚ እንተ ብሰበይቲ ክበኣሱ ቅድም ንዝብኢ እዮም ዝሰጉ። ንኹልና ዝበልዕ ደባሳበሰ ግናይ ስርዓት ኣለና። ብሰንኪ ዘይጥርናፌናን ብሰንኪ ንጻዕዳ ብሓደ ዓይኒ ዘይረኣናዮን ንጸሊም ብሓደ ዓይኒ ዘይረኣናዮን ኣሽካዕላል ኮይንና ኣለና። ኣሽካዕላል፣ ላግጺ፣ ሓተላ፣ ግለት፣ ርኳን ተባሂሉ እዚ ህዝቢ እዚ፣ እዚ ክቡር ህዝቢ እዚ ካብ ባዕዲ፣ ካብ ዝተፈላለዩ ባዕድታት ቋንቋናን ሽምናን ሃይማኖትናን ባህልናን ዘዕቀበ ሓያል ህዝቢ ከይተማህረ ምሁር፣ ሕግታት እንዳባ ዘጽደቐ፣ ኣሰር ናይቶም ከይተማሃሩ ዝተማሃሩ ወለድና እውን ክንሕዝ ኣይከኣልናን። ኩልና ፖለቲሻንስ፣ ፖለቲካውያን ኮይንና። ኩሉ ትግራይ ትግርኛ ዝዛረብ ዝተዛረበ፣ ኩሉ ሓለቓ ናይቲ ምሁር እውን ኮይኑ፣ እቶም ምሁራን እውን ብዝግባእ ናይ ሽምዓ ኣብነት ኮይኖም ክምህሩ ስለ ዘይከኣሉ እኮ እዩ። ምሁር እኮ ኣብነት ናይ ሽምዓ፣ ነፍሱ ኣሕሲሩ ንታሕቲ ወሪዱ ንሕብረተሰብ ክምህር እዩ ዝግባእ። ሽምዓ ነፍሳ እንዳቃጸለት ንዓና ተብርሃልና። ናይ ምሁር ግደ እሱ ይኸውን ዝግብኦ። ስለዚ እዚ ዕድል እዚ ተጠቒመ ነዚ ብንእሽተይ ዓቕመይ ዝልግሶ ምኽሪ፣ ኣብ ርእሲ ልቦናኻ ተመኾርኻ ትልብም፣ ኣብ ርእሲ ሃብትኻ ተወሰኹኻ ትህብትም ክብል ደኣ ኣለ እምበር፣ ካባኻትኩም ዝያዳ ስለ ዝፈለጥኩ ማለተይ ኣይኮነን። ኣነ ከም ማንም ኤርትራዊ ነዚ ስራሕ እዚ ክንሰርሖ ክንጅምር እንከለና፣ ዝተምሃርናዮ ትምህርቲ ኣብ ቤት ትምህርቲ ዘይተምሃርናዮ ተመክሮ ኢና ወሲድና። ልክዕ ንሕብረተሰብ ድሕር ሰናይ ምሂርካዮስ ሰናይ ስጥመት እዩ ዘገብር። በዚ ኣጋጣሚ እዚ ካብ 2017፣ 15፣ 16፣ 18 ኣብ ዩቱብ ኤርዳ ሚሽን በብዓመቱ ስለ ዘሎ ብግልጺ ኣብ ፌስቡክ ክትኣትዉ ትኽእሉ ስለ ትኽእሉ ብኣሽሓት ዝቑጸር ኣቑሑት ዓዲልና፣ ምርኩስ፣ ክራንች፣ ኮፍ ኢሉ ዝውዕል ዝነበረ እግሩ ምርኩስ እንዳወሰኸ ክኸይድ፣ ክልተ ምርኩስ እንዳወሰኸ ክኸይድ፣ ካብኡ ነጢርና ናብ ዊልቸር ክንዕድል ናብ ሕክምናታት ክንሰግር እንከለና፣ ዋ፣ ንክንጅምር ከለና፣ ሕጂ ክንሪኦ ከለና፣ ንኣዳም ገረሞ እዩ ዘብል። ለከ ዘይከኣል ነገር የለን እዩ ዘብል። ብጽቡቕ ኣጋጣሚ መላእ ሕብረተሰብ ኤርትራ ነዚ ማሕበር እዚ ክሳተፎ፣ ይሳተፎ ከዓ ስለ ዘሎ፣ ንኻልኣይ ግዜ ተወኪልና ንኣሜሪካ ክንመጽእ ዝኸኣልና እውን እዚ ውጽኢት ናይ ጽንዓት ናይ ኣባልን ፈታውን ደጋፍን እዩ። እሞ፣ ንኹሉ ክንስዕሮ ምእንቲ ሕጂ እውን $1 a day፣ 1 ቅርሺ ንመዓልቲ፣ 1 ኤሮ ንመዓልቲ፣ 1 ፓውንድ ንመዓልቲ። እዚ ማሕበር እዚ ነዚኣ ካብ ዝምህረላ ድሮ 3 ዓመቱ ኣሕሊፉ ኣሎ። ጀሚሮም ኣለዉ፣ ሰባት። ኣብ ኦክላንድ ዓሚ ዝተፈላለዩ ሰባት $365 ኣኪቦም መጺኦም። ኣብ ሲያትል ሸሞንተ ዝኾኑ ብ$1 ንመዓልቲ ኣኪቦም መጺኦም። $1 ንመዓልቲ ንሓደ ቆልዓ ምሱሕን ድራሩን ቁርሱን እያ። 3 ዓመት ምሂርናሉ ኣለና። ነዚኣ እንዳረኣዩ ኸዓ ሎም መዓልቲ ኮካ ኮላ ሓንቲ ጥራይ ንስተ፣ ወይ ሻሂ ወይ ካፌ ሓንቲ ጥራይ ንስተ፣ ወይ ኣይንስተን እውን ነዚኣ ንክንገብር እንዳተባህለ ዝጋራገብ ዘሎ እዩ። ስለዚ ታህተ እንዳልና ናብዚ ደረጃ እዚ በፂሕና ኣለና እሞ ነዚ ኣብ ዋዕለት ሓደረት ከቢድ ዘበና ኣብ ህዝብታት ኤርትራን ኣብ ሃገረ ኤርትራን ይኸይድ ስለ ዘሎ ሕጂ እዚ መድረክ ተጠቒምና ልኡላውነት ሃገርና 20 ዓመት ብፖለቲካ፣ 30 ዓመት ብብረታዊ ቃልሲ መንእሰያት ቀያሕትን ጸለምትን ዝተመልዓስሉ ሃገር ናይ ኣሽካዕላል ወፍሪ ይኽየድ ስለ ዘሎ ብድምፅና ጥራይ ኣብዛ መድረክ እዚኣ ተቃዋማይን ደጋፋይን ክህሉ ሕፍረት ጥራይ ክኸውን ዝኽእል ርግጸኛ ኸ እየ፣ ርግጸኛ እየ። ብናተይ ትረድኦ ወላ ሓደ ኤርትራዊ፣ ንጹህ ኤርትራዊ ልኡላውነት ናይ ሃገሩ ክሽየጥ ስቕ ከም ዘይብል ርግጸኛ እየ። ስለዚ እቶም እንተይ ብገርህነት እንተይ ብልውህና ንስርዓት እዚ ናብ ዝገበል እዚ ከብፅሕዎ ከቋናፅበና ምስኡ ዝጸንሑ ኣሓትን ኣሕዋትን ሎሚ ቅድሚ ጽባሕ ወይ ሕጂ ቅድሚ ዳሕራይ ኣብ ጎኒ ልኡላውነት ሃገር ተሰሊፎም ምስ ኣሕዋቶም ኣብ ሓደ መኣዲ ክሳተፉ፣ በዚ ኣጋጣሚ እዚ በዚ ሓርበኛዊ ናይዚ ሬድዮ፣ ኣማእካላይ የማነ ሓወይ ንመላእ ህዝቢ ኤርትራ ብሽመይኒ ብሽም ተረዳእቲ ስደተኛታት ኤርትራውያንኒ ብሽም ኩሉ ፈታዊኡን ኣባሉን፣ እዚ መጸዋዕታ እዚ ብዕዘት ከተቃልሓለይ ትማሊ ኣይትምለስን እያ። ብትማሊ ኣይንንበር። ቅድሚ ደቂቕ ዝሓለፈት ዘራ ማይ ተመሊስካ ነታ ማይ ኣይትረኽባን ኢኻ። ኩሉ ዝበሃል ተባሂልና ኢና፣ ተወናጅልና ኢና። ምኽንያቱ እዚ ናይ ጸላኢ ወፍሪ ደኣ እምበር ናይ ኤርትራዊ ባህሊ እውን ኣይኮነን። ኤርትራዊ በዚሑ ኸማን ፍትወት ሃገሩን ህዝቡን በዚሑ very conservative ዝኾነ ፍትወት ናይ ሃገርን ናይ ህዝቡን ዘለዎ ህዝቢ ስለ ዝኾነ ኣብ ባህርያዊ ታሪኹ ክምለስ ኩልና ሕጂ ይኣክል ንበል። ግርም፣ እዚ ኩሉ ትብሎ ዘለኻ ቅቡል ነገራት እንድዩ። ካብ ዓይንና ዝተሓብአ ወይ ዝተኸወለ ኣይኮነን። ይኹን እምበር፣ ቀስ እንዳበለ ስለ ዝርድኦ እቲ ህዝቢ ዳርጋ እዚ ትብሎ ዘለኻ፣ እንዳተረድኦን፣ ዓው ኢሉ ዝዛረበሉን ግዜ በፂሑ ኣሎ። ምኽንያቱ ኤርትራ ንዓኻ ካባይ ንላዕሊ ትብፅሓካን እያ ወይ ንዓይ ካባኻ ንላዕሊ ኣይትብፅሓንን እያ። ናይ ኩላህና ናይ ሓባር እያ። እቲ ዝስደድ ዘሎ፣ እቲ ዝሓምም ዘሎ፣ እቲ ዝመውት ዘሎ እውን ካሕሳ ሕደጎ ወይ ናቱ ኦርጋናይዜሽን ጥራይ ኣይኮነትን ክትሓመሉ ዘለዋ። ንሕና ከም ኤርትራውያን መጠን፣ ከም ደቂ ሓደ ሃገር፣ ከም ደቂ ሓደ ዓዲን ደቂ ሓደ ሩባን ሓቢርና ነዞም ሰባት እዚኦም ሕጂ ኣብ ካልእ ጸገማት ከይወረዱ ከለዉ እንተድሓናዮም ይሓይሽ። ነዚ ኸዓ ከምቲ ቀዲመ ዝገለጽክዎ ብኣፍ ጥራይ ዘይኮነ ብግብሪ እውን ቁሩብ ካብ ጅባና እንዳውጻእና ሓገዝ ምሃብ ከድልየና እዩ። በቲ መንገዲ ተሓቢሩ ዘሎ። ሓው ካሕሳይ፣ ቁሩብ ዶ ክንደይ መዓስከራት ኣለዋ? ክንደይ ዝኾኑ ስደተኛታት ከ ኣብቲ ኢትዮጵያ መዓስከራት ዘለዉ ይመስለካ? ብጣዕሚ ሃናጺ ሕቶ እዩ። ብወገን ምብራቕ፣ ወገን ናይ ኤርትራ፣ ብዓፋር ወገን ካብ ሰለስተ ስጋዕ ኣርባዕተ ዝኸውን መዓስከራት ኣሎ። ብወገን ሰሜን ኢትዮጵያ ኣብ ትግራይ ካብቲ ናይ ስክሪን ኢንተርቪው ዝገብሩሉ ጀሚርካ፣ ኣብ መዓስከር ኣርባዕተ መዓስከራት ኣሎ። እቲ ናይ ኣባጉና መጀመርያ ኤርትራዊ ክመጽእ ከሎ ዝሕተተሉን ዳታ ዝውህበሉን እዩ። ካብኡ ናብቲ ኣርባዕተ መዓስከራት ዝዕደል ወይ ዝውዛዕ። ስለዚ ብፍላይ ሕጂ እዚ ዶብ ምስ ካብ 200,000 ስጋዕ 150,000 ይወርድ፣ ንሱዳን ይኸይድ፣ መጽእ፣ መጽእ፣ መዓልቲ ክልተ ኣብ ሰለስተ ኣውቶቡስ እዩ ዝመጽእ። ሕጂ እውን እንተኾነ ከምኡ እዩ ዝመጽእ ዘሎ። ናይ ሕጂ፣ ናይ ትማሊ ሓበሬታ እዩ። ሰለስተ ኣውቶቡስ ኣትየን፣ ሰለስተ ኣውቶቡስ ሓሊፈን፣ ክልተ ኣውቶቡስ ሓሊፈን ዝበሃለሉ ዘሎ ጉዳይ እዩ። ስለዚ ኤርትራዊ፣ ብፍላይ እዛ ዶብ፣ ኣብ ኣሰና እውን ኣቃሊሐ ነረ፣ ዝተፈላለየ ቃሊሐ ነረ መስከረም፣ ኣብ ዲሰምበር ማለት እየ። ኣነ ብዝሃለኹሉ ጥራይ ኣብ ሽዱሽተ ሰሙን ድብድብ ይቢልዎ ነቲ መዓስከር። ድብድብ። ቦታ ተሳኢንዎ እቲ UNHCR ን እቲ ኣራውን ቦታ ስለ ዘይሰኣነ ኣብቶም ዝነበሩ ጽቕጥቅጥ ዝነብሩ ስድራ ቤት ኣርባ ኣርባዕተ ሓሙሽተ ደቅሱ እንዳተባሃለ ካብኡ ተረፈ ግን ኣብቲ ሳዕሪ ንዓሶን ንጣንጡን ኮይኖም ኣብቲ ዓሶ እዮም ቆልዓን ሰበይትን፣ ኣብ በረኻ እዮም ተደርብዮም። ነዚ ንምርግጋጽ ኣብዚ ዝብለኩም ዘለኹ፣ ኣብ 10 ክፍልታት እተኸፍለ ኣብ ዩቱብ ኤርዳ ሚሽን 2018 ርኢኹም ናይቶም ህዝቢ ባዕላቶም ኣውያት ናብ እንስሳ ተቐይሩ በዚ ገለ ኣሎ ክበሃል ከሎ ህዱድ 1,500፣ 600 ናብዚ ክኸይድ ከሎ ህዱድ ክብል ከሎ ኣብኡ ንበዓተይ ዝመጸኒ ንኢትዮጵያውያንን ካልኦት ሃገራትን ናይ ንግድን ናይ ምብጻሕን ናይ ምሕምባስን ክኸውን ከሎ ኤርትራዊ ግን ዕድል ተረኺቡ በርከ 100፣ 200,000 ዝኸፍል ዝነበረ ንመስገሪ ዝትኮሰሉ እውን ዝነበረ ነዚ ተጠቒሙ ናይ ምህዳም ስለ ዝነበረ ናይ ሽዑ ዝነበረ ጸብጻብ ናይ UNHCR ይኹን ገለ ስጋዕ 70፣ 80,000 ዝኣተወሉ ግዜያት እዩ ነይሩ። ኣይንቕበልን ኣይነመዝግቦምን ኢና ኢሎም። ዋ፣ ብኣኼባ ኢና ክምዝገቡ ኣለዎም እምበር እንድሕር ኣይምለሱ ይብሉሉ እዮም ኮይኖም ስደተኛታት እዮም። ትማሊ ተሓቢኦም ገንዘብ እንዳኸፈሉ እንዳተረሸኑ ሓልፉ ነይሮም። ሕጂ ግን በዚ ኦኬዥን ናይ ቦታ ናይ ዶብ ምኽፋት መህደሚ ኮይንዎም። ስለዚ ትምዝግብዎም እምበር ዝብል ኣርጉመንት ኢና ኣልዒልና እንደገና ምምዝጋብ ጀሚሮም። ስጋዕ ኣነ ዝነበርኩሉ ስጋዕ 27,000 እዮም ሓደሽቲ ምዝገባ ዝነበሩ። ስለዚ ኣብቶም ዝነበሩ፣ ተወሲኾም ናይ 175፣ 200 መላእ ጎደል ናይ UNHCR ናይቲ ኣራን ጸብጻብ እዩ። ስለዚ በዚ ዓመቱ እንዳወሰኸ እንዳጠፍኡ ንኩሊቶም ክሽየጥ ንሰሃራ ንሱዳን ኣቢሎም ዝበሳበሱ ገሊኦም እውን ብሓምዳይ እንዳእተዉ ናብ ኤርትራ መሊሾም ዘጨውይዎም እውን ስለ ዘለዉ፣ እዚ እቲ ናይ ኤርትራ ጸገም፣ ብፍላይ ሕጂ፣ መንእሰያት ቆልዑ ስድራ ቤት ኣካለ ስንኩላን፣ መውፅኢ ዝረኸብሉ ሰዓት እዩ ነይሩ። ሓንቲ ካብቲ ክትርእይዎ ዘለኩም ናይ 2018 ናይ ዊልቸር ዕድሎት ዝገበራ ሓንቲ ጓል ሰንሒት፣ ሓንቲ ጓል ከረን፣ ኣብቲ ኢንተርቪው እውን ክሰምዕወን ስለ ትኽእሉ፣ እታ ጓል ከረን ካብ ክልተ፣ ካብ ፍርቂ ሰለፋ እግሪ ዘይብላ ከምኡ ኢላ ዝተወለደት ሰበይቲ እያ። የማናይ ኣጻብዕታ ሰለስተ ጻብዕቲ ዘለዎ እዩ። ከምኡ ኢላ እያ ተወሊዳ። ሓደ ጅግና ናይ ጀጋኑ ኤርትራዊ፣ ንቑሕ ናይ ንቑሓት ኤርትራዊ፣ ሓዋ ተመርዕዩ ኣርባዕተ ጥዑያት ቆልዑ ወሊድላ፣ ምስኣ ሓዊስካ ሓሙሽተ ቆልዑ ኣለዎ ማለት እዩ። ኣብቲ ሕብረተሰብ ጸዊዐ ብሰፊሕ ኣኼባ፣ ኣንታ ጅግና፣ በል ንዓኻ ፍሉይ ኣትኩሮ ክግበረልካ እዩ ኢለ ዘተባባዕኹዎ ሓደ እዩ። እታ ጓል ሰንሒት ከም ኣብነት ዝገልጸልኩም ዘለኹ ክልተ እግሪ ዘይብሎም ልኽሳታት እሞ ብዙሓት እንድዮም። እታ ጓል ሰንሒት እውን ኣደ ስለ ዝኾና እየ እዚ የጣቕሰን ዘለኹ። እታ ጓል ሰንሒት እውን ጠርሻ ካብተን ዊልቸር ዝተዋህባ ኮይኑ፣ ክልቲኡ ጋራ ጠርሹ እንዳጎሰሰቶ ትኸይድ። ምስ ወጸት እውን ካብቲ ዊልቸር ምስ ወረደት እውን ብምርኩስ እያ ትኸይድ። እሳ እውን ኣደ እያ። እዚ ሕብረተሰብ እዚ ኣብ ዓዱ ኣብ ሕምብርቲ ቤቱ ኮይኑ ክርዳእ ዝግብኦ፣ በቢ ጸገማቱ ሞያ ክመሃር ዝግብኦ፣ ኣካዳሚ ክመሃር ዝግብኦ ክነሱ፣ ናይ እግረይ ኣውጽእኒ ስንኩል። ኣብ 2013 ዝዝክሮም ክልተ መንእሰያት ዕዉራት እዮም፣ ደቂ 25 እዮም። ዕዉርሲ ኣብ ኮፍ ዘብልካዮ እዩ ኮፍ ዝብል። ናይ ፖለቲካ ደሪፍኩም ተባሂሎም ሳሆ እዮም፣ ደቂ ሳሆ እዮም። ሸሽዱሽተ ወርሒ እዮም ተኣሲሮም ተደግዲጎም። ምስቶም ጥዑያት መዛንኦም ኣብቲ ጎልጎል ምሳኻትኩም ክንጎይ ንኽእል ኢና፣ ኣብቲ ጸድፊ ዘለዎ ኸኣ ትሕግዙና ኢሎም ዶብ ዝሰገሩ እዮም። ሕርያ ትበሃል ጓል ብሱዳን ኣቢላ እንዳተደፍአት ብዊልቸር ካብተን ኣብዚ ኢንተርቪው ሕጂ ሓድሽ ተጓማጽ ዝተሰባበረ ዊልቸር ደርብያ ሓድሽ ዊልቸር ዝተዋህበት እያ። ስለዚ ሓገዝኩም ንዊልቸር፣ ንመሐከሚ፣ ንሳኒታይዘር ዝኾነ ይኹን ስለ ዝኾነ ህዝብኹም ዝሓልፎ ዘሎ መረረት ሓሳረ መከራ ረኣየለይ ስምዓለይ ዘየድልዮ ከምቲ ክቡር የማን ሓወይ ክብሎ ዝጸንሐ ኣብ ክንዲ ገሽና ክንልምን ተኸታቲልኩም ኤርዳ፣ Eritrean Relief and Development Association ኣብ ዌብሳይታት ይኹን ኣብ ኣሰና ይኹን ሕጂ ኸኣ ኣብ ድምፂ ኤርትራ ትሰምዕዎ ዘለኹም ኣብ ወጋሕታት እንዳሰማዕኩሞ ዝመጻኹም እዩ። ኣብ ዝተፈላለየ ቮይስ ኦፍ ኣሜሪካ እንዳተሰምዐ ዝመጸ እዩ። ብግልጽነት ስለ ዝስራሕ መጺኹም ክትበጽሕዎ ባዕልኹም ብኣካል ከይድኩም ናይ ዓይኒ ምስክር ዝረኣየ ዝኣምን ዝበሃል ንሕና ኸኣ መደብ ኣውፂና ነቲ ዑደት ናይቲ ማዓስከራት ንሞራል ናይቶም ስደተኛታት እውን ኣብ ዲያስፖራ ዘለዉ ህዝብና ይመፁና ኣለዉ ክብሉ ክኽእሉ ዝመቻቻእ ግዜ ክንገብር ድልዋት ስለ ዝኾንና እዚ ናይ ዑደት ናብ ሙሉእ ኤውሮጳን ኣሜሪካን ዝኸይድ ዘሎ ከይድካ ኣእውየልና፣ ኣእውዩልና 2% ካብ ምኽፋል ደስ ዝብለና ደጥፍኣና ዘሎ ነዚ ዝተደርብዩ ዘሎ ህዝቦም ቆልዑ ከምህሩን እዩ ዝግባእ ኢሎም ስለ ዝለኣኹና ኢና እዚ ዘጓሕ እንብሎ ዘለና። ከቢድ እዩ ዑደት ኣብ ነፋሪት ኣብ ሰማይ ክትነብር ክትኣቱ ዲኻ ደይ ክትኣቱ እንዳተረኣየ እዩ ዝኽየድ ዘሎ። ስለዚ ክቡራት ሰማዕቲ ናይዚ ረድዮ እዚ፣ ናይዚ ረድዮ ኤርትራ ጽን ኢልኩም ክትሰምዑኒ ትዕግስቲ ገርኩም ብጣዕሚ ናይ ውሽጠይ ስምዒት ክገልጾ ይክእልኒ። ግን ኩሉ ግዜ ብተግባር ከምቲ ቺናውያን ዝበልዎ ካብ 2000 ቃላት ሓንቲ ግብሪ ዓው ትብል እያ እሞ ዓው ክንብል ኣለናካ ክንብሎ በዛ ኣጋጣሚ እዚ ዝሃብካኒ ዕድል ተጠቒመ ንመላእ ህዝብታት ኤርትራ ተቃዋማይ ይኹን ደጋፋይ ተሰረዘሉ መድረኽ ኣቲና ኣለና። ተቃዋማይ ዝበሃል ሕጂ ኣነ ኣይርዳእንን እዩ። ውሑዳት ምናልባት ናይ ቅልውላው ዘለዎም ጌና ዘይተሰቆሮም ክህሉ ይኽእሉ እዮም። ብጣዕሚ ውሑዳት ዝኾኑ እየ ብናተይ ትረድኦ። እቲ ምኽንያቱ ኣብ ሙሉእ ከተማታት ናይዚ ዓለም ገይሽ ስለ ዘለኹ ብዙሕ ተቐይሮ ኣሎ። ነዚ ተቐይሮ ከዓ ክንርብሓሉ ኣለና። እታ ተሓዊሳያ ትብል ዋይ ኣብ ሬሳ ሙሉእ ህዝቢ ኤርትራ ጥራይ ክኸውን ዝኽእል ኣብ ከምኡ ክኸይድ እዩ ዝብል ጥርጣረ እውን የለን። ንምንታይ ከ ዝፈተነ እዚ ዝንዕቐት እዚ ስለ ዝብል ኩልና እዚ ስምዒት እዚ ክሓድረና፣ በዚ ኣጋጣሚ እዚ ደጊመ እንደገና የመስግን። ግርም፣ ኣርባዕተ ከተማታት በዚ ናይ ዓፋር ዘለዋ ኢልካየን፣ እዚኣተን ስቲል ከምቲ ኣብ ምቁፅፃር ዘሎ ቦታ ድየን ዘለዋ? እወ፣ ልክዕ ሰጊሮም፣ ዶብ ሰጊሮም፣ በቲ UNHCRን ኣራ ማለት፣ ብኣፕሪሴሽን ካብ ስደት ተመለስትን፣ Agency for Refugee and Return Affairs እዩ ዝብል። እዚ ኣብ ትሕቲ UN ዝሰርሕ፣ UNHCR ዝሰርሕ ጸጥኡ፣ ናይ ስደተኛታት ዘኽብር። ምኽንያቱ ኣብቲ ኮንቬንሽን ናይ ዓለም ኢትዮጵያ ስለ ዝፈረመት፣ ኣብ ኢትዮጵያ ኣብ ኣኼባ ክሕበረና ከሎ በቲ UNHCR ናይ 18 ሃገራት ስደተኛ ዘለዎ ሃገር እያ ኢትዮጵያ። ናይ 18 ሃገራት። እቶም ዝበዝሑ ብላዕለዋይ ደረጃ ዝግለጹ ደቡብ ሱዳን፣ ሶማል፣ ኤርትራ እዮም። ስለዚ 5,000 ዘለዋ፣ 2,000 ዘለዋ ብኸምኡ እንዳተጸብጸቡ ናይ 18 እዩ። እዚ ናይ ኤርትራን ናይ ሶማልን ናይ ደቡብ ሱዳንን ግን ብምእትታት ኣሽሓት ወይ ብዓሰርተታት ኣሽሓት እዩ ዝጽብጸብ። ኣብ ሓደ ሓደ ቦታታት ናይ ስደተኛታት መዓስከር ኣቐዲምካ ቁሩብ ጠቒስካ ነይርካ መሊሰካ፣ በቲ ዓቕምኹም ዝኽእሎ መጠን፣ ማይ ካብ ጎቦታት ኩዒትኩም ማይ ጽሩይ፣ ንህዝቢ ከተስትዩ ጀሚርኩም። ኣብ ኤርትራ ብስነ ማይ ሕፅረት ጥራይ ዘይኮነሲ ብስነ ፖሊትድ ዝኾነ ረሳሕ ማይ ብምስታይ፣ ዓብዪ ርኢናዮ ዘይንፈልጥ፣ ሰሚዕናዮ ዘይንፈልጥ ሕማማት የጋጥም ኣሎ። ካብ ተበግሶ ከዓ ብዙሓት ሰባት ህይወቶም ይስእኑ ኣለዉ። ንስኻትኩም፣ ንእሽተይ ማሕበር፣ ነዚ ህዝቢ፣ ነተን ቁሩባት ህዝቢ ናብኡ ዘለዉ ማይ ጽሩይ ከጠረበኩም ከኣልኩም ብጣዕሚ ዝምስገን እዩ። ይኹን እምበር እተን ክልተ ዓዲ በዓል መን ይበሃላ፣ እተን ምስአን ኣብቲ ጎደባታተን ዘለዋ በዓል መን እየን? ኣበይ ከ ይርከባ? ኣበይ ናይ ቦታ ናይ ኤርትራ ወይ ኣበይ ናይ ቦታ ናይ ኢትዮጵያ? ኣብ ኩሉ መቸስ ዋላ ወዲ ኣኩሎ ግዛይ ይኹን ዋላ ዝኾነ ካብ ዝመፀ ይምፃእ ኩሉ ዓድታት ኣብቲ ከባቢኡ ዘሎ ጥራይ ተዘይኮይኑ ኩሉ ዓድታት ክፈልጥ ኣይክእልን እዩ። ኣነ እውን ከም ኤርትራዊ መጠን ዘን ክንን ቅኒቶ ዝበሃላ ሰሚዐየን እውን ኣይፈልጥን። ናይ ሎሚ 7 ዓመት ኣቢሉ ኸውን ግን፣ ኣብቲ ሽዑ ዝተገብረ ኩናት፣ ጸላኢ ህዝቢ ኤርትራ ዝኾነ ስርዓት ህግደፍ ተሳዒሩ፣ ምስ ከደ ክንኣትወን ክኢልና። ክንኣትወን ክንክእል ከለና ናይ ክልተ፣ እቲ ዶብ ምስ ህግደፍ ዘለዎ ወታደራት ናይ ህግደፍ ዘለዎ 2 ኪሎ ሜትር ይኸውን እዩ። ብሬን ከርክበካ ይኽእል እዩ። ኣብኡ፣ ኣቲና ምስ ገለጽናሎም በቲ ኣብቲ ግዜ እቲ ዝነበረ ቀደም ዝነበረ፣ ሙስጠፋ ኑር ሕሸን፣ ምሕደራ ናይ ደቡብ ዝነበረ ንጋሽ ባርካ ክኸዳ ብዙሕ ካብ ተባሳበሰ እዩ። እቲ ፖሊሲ ናይ ህግደፍ ተጠቒሙ። ስለዚ፣ እቲ ሙስጠፋ ኑር ሕሸን ሕጂ ብኣካል ኣብ ስልጣን የሎን፣ ተወሲዱ ዘሎ እዩ እሱ ንባዕሉ። ስለዚ ጸላኢ፣ ናይ መዓስ መጸካ እንተደይ ኮይኑ ንናቱ እውን ስለ ዝበልዕ እዘን ዓድታት እዚኣተን ውፅኢት ናይቲ ግዳይ ናይ ህግደፍ እየን። ኩለን ክልቲአን ዓድታት 70-80,000 ኣብ ግዜ ቃልሲ ዘሰውኣ ምዃነን ታሪኸን ዝምስክረሉ እዩ። ኣብዚ ከባቢ ጾረና እየን ዝርከባ። ስለዚ መጀመርያ ምስ ከድና ናይ ሰለስተ ኣርባዕተ ግዜ ኣብተን ዓድታት፣ ናይ ናጽነት በዓል ተኸቢሩ፣ ነጻ ኮይነን ሽማግለን፣ መሪሐን ብዲሞክራሲ፣ መራሕተን መሪፀን እየን ዝካየዳ። ስለዚ ነዚ ምስ ረኣና፣ ጸገም ኣጋጢሙ፣ ተምሃሮ ኮፍ ኢሎም እዮም፣ ትምህርቲ ዝበሃል ነገር የለን። ኣብ ማእኸል ዓዲ ትምህርቲ ኣይነበረን። እቶም ድመሃሩ ግዜ ኤርትራ እንዳሃለዉ ከለዉ፣ ሓድሽ ዓዲ ዝበሃል 2 ሰዓት እንዳኸዱ ዝመላለስዎ ዝነበሩ እዩ። እሱ እምቢ ንኸይድ ኢና ምስ በላ፣ ትምህርትን ሕክምናን እውን በቲ ከይደን ንኤርትራ ብገንዘበን ከይመሃሩን ከይሕከሙን፣ ተኸልኪሎም፣ ብእውጅ ተኸልኪሎም። ስለዚ ሓዲገ መዲግ ዝኾኑ ክልተ ዓድታት እዮም። ብዝኾነ ብሕጽር ዝበለ ኤርዳ ወይ ማሕበረ ረድኤትን ምዕባለን ኤርትራ ማረምኤ፣ ኣኪቡ ናይ ክልቲኡ ሽማግለታት፣ ተኣኪብና፣ ዝሃብዎ መጀመርያ እዚ ማሕበር እዚ ንቡኖም ኢሉ 10,000 ሂቡ ነቶም ዓድታት፣ which is very peanut፣ ንእሽቶ፣ ኣብ 2011 እዩ። ድሕሪኡ፣ ንዓመቱ እውን 11,000 ሒዝናሎም ከይድና፣ እሱ እውን ፒናት እዩ። እንታይ ኢሎምና፣ ነዚ ናይ ትግራይ ኣመሓዳሪ እዞም ዓድታት እዚአን ሓዲገ መዲግ ኮይነን ትምህርቲ ይብለን፣ ሕክምና ይብለን። ስለዚ ግራተን እውን ፈንጂ ተዘሪኡ ክሰርሓ ኣይክእላን እየን ክሓርሳ ስለ ዝበልናዮም፣ ካብቲ ብናይ ስደተኛታት ዝወሃብ ሓገዝ ን4 ዓመት ዝኸውን ሓገዝ ክወሃባ ኮይኑ እዩ። ትምህርቲ እውን የብሎምን። ስለዚ ትምህርቲ እውን ዶብ ከይዶም ክመሃሩ ንኤርትራ ክኸዱ ይክእሉን እዮም፣ ኢልና፣ ሓቲትና። እዚ ኣብ ዶብ ሰጊሮም ክመሃሩ ከም ዝኽእሉ ኣፍቂዶምልና። ዳርጋ 113 ዝኾኑ ተምሃሮ ማዕበል ቤት ትምህርቲ ትበሃል፣ ኣብዚ ሕጂ ናይ 2018 እውን ክትሰምዕዋ ኢኹም፣ እታ ማዕበል ትብል ቤት ትምህርቲ። ኣብኡ 113 ተምሃሮ ነይሮም። እዘን 11,000 ነዛ ቤት ትምህርቲ ሃቡልና፣ ምኽንያቱ ይወቕሱና ኣለዉ። ኤርትራውያን ክቁሩብ ዘይሕግዙ ነዚ ቤት ትምህርቲ ይብሉና ስለ ዘለዉ፣ እዘን ሓገዝ ንዓና ለባም እዩ፣ ለባም ስጉምቲ ንዓን ሃበልና፣ ኢሎምኒ፣ ባዕልኹም ኢኹም ተረክብዎን ኢለ፣ ባዕሎም ኣረኪቦመን። ንዕኦም ዝወሃብ ዝነበረ ናዚ ቤት ትምህርቲ ሓገዝ ተወሳኺ ክፍሊ ክስርሓሉ ዝኽእል ዝብል እዩ ነይሩ። ኣብ ካልኣይ ዓመቱ እውን፣ ካብ ካናዳ ዝተበገሱ ኣባላት ናይዚ ማሕበር፣ ኮምፒውተር ክልተ ላፕቶፕ ሒዞም መጺኦም ነቲ ቤት ትምህርቲ። ምኽንያቱ ደቅና ይመሃሩ ስለ ዘለዉ ከይሽቑረሩ፣ ቆልዓ ንቆልዓ ስደተኛታት ንሕና ኮይና ንምህረክን ዘለና ስለ ዝብሉ ይሽቑረሩ እውን ስለ እቲ ጥርዓን እውን ስለ ዝመጸና ንዕኡ ነቲ ቤት ትምህርቲ ክልተ ላፕቶፕ ሂብናዮ። ምስቲ ኣብ ንዓመቱ ናይቲ 11,000፣ ላፕቶፕ ከምቲ ዓንተወይ ዝበልካዮ ካላሽን ብዘይ ጥይት፣ ጥይት ብዘይ ካላሽን ስለ ዘይሰርሕ፣ ፓወር እውን ስለ ዘይነበረ፣ ኤሌክትሪክሲቲ ስለ ዘይነበረ፣ ካብቶም ኣባላት ናይቲ ማሕበር ሽዑ፣ ክሳዕ ሽዑ ብገንዘብና ኣብ ንንቀሳቐሰሉ ዝነበርና ኢና፣ ዳርጋ ክበሃል ይከኣል። ወጊዛ እሞ እምበኣር ጀነሬተር ክንገብረለን ኣለና እዞም ቆልዑና እንድሕር ኣብቲ ቤት ትምህርቲ 485 እዮም ዝመሃሩ። ካብኣቶም ከዓ 113 ከዓ ኤርትራውያን እዮም። ካብ ቅድሚ ቅድሚቶ ዝመፁ እዮም። 2 ሰዓትን ፈረቓን እዩ እቲ መገዲ። ከይድንቁሩ፣ ምእንቲ፣ ክተባብዑ እውን ምእንቲ ንሕና እውን ኣብዚ ማሕበር፣ ኣብዚ ቤት ትምህርቲ እውን ሸር ገርና ኢና ክብሉ ጀነሬተር ሒዝናሎም ከይድና፣ ብጣዕሚ ተሓጒሶም። እቶም ቆልዑ እውን ኮሪዖም፣ እቲ ቤት ትምህርቲ እውን ኮሪዑ። ስለዚ ድሕሪ እቲ ናይ ቤት ትምህርቲ፣ ናብኡ ምግባር ኣብ እዛ ገዛና መውዓሊ ህፃናትን፣ ቀዳማይን ካልኣይን ዋላ ተዝግበረልናስ፣ ምኽንያቱ እቶም ኢትዮጵያውያን መውዓሊ ህፃናት በፂሖም እንዳተምሃሩ ይመፁ። እዞም ደቅና ግን ዓበይቲ ክነሶም ዋላ ሓንቲ ዘይፈልጡ መውዓሊ ህፃናት እንደግበሩልና ይብል ይከኣል እዩ ተባሂሉ። ኣምላኽ ከም ማና ከውርዶ ኢልና ገርናዮ። ቤት ትምህርቲ ሰሪሕና ኣለን። እሞ እዞም ቆልዑ ኩሎም ተነፊሖም፣ ቆርበቶም ኩሉ ተበላሽዩ፣ ውፅኣትን ተምላስን እዩ። ምኽንያቱ ኮንታሚኔትድ ወተር ዓለቕቲ እዮም ዝሰትዩ። እዚ ተወንጀር ዝበሃል ሓሳኽ እዮም ዝሰትዩ። ንዕኡ እውን ኣጥፊፍካ እዩ። ብጨርቂ እንዳ መንፊት ገሮም እዮም፣ ድመልእዎ ካብቲ፣ ድምላእ እውን 2 ሰዓት፣ 3 ሰዓት ከይደን እየን ድመልኣ ዝነበራ። ኣንስትና ደቅና ደቂ 30 መኺነን እዮም ኢሎም እቶም ህዝቢ። ሓዲገ መዲግ ኮይንና ምፍጣርና ፅኢልና ስለ ዝተቓለስና እዮም ኢሎም። ስለዚ እዚ ማሕበር እዚ ማይ እውን ክግበረልኩም እዩ። ዜሮ እዩ፣ ዜሮ ትሕዝቶ እንዳሃለወና ከሎ እኮ እዩ ማይ እውን ክግበረልኩም ኢልና ንህዝቢ እዊና። ኣብ ስመሩም ቁፅሪ 1፣ ኣብ ኣሰና፣ ኣብ ዝተፈላለየ ሜድያታት ወፊርና ህዝቢ ኤርትራ ኣመስኪሩ። ብሓቂ ህዝቢ ኤርትራ ኣመስኪሩ። እቶም ጀርመናውያን ዝሕግዙና ጸዓዱ ወጻእተኛታት፣ ኢትዮጵያውያን ወፊሮም ነዘን ዓድታት እዚአን ናይ ማይ ጽሩይ ከነቕተለን ምኽኣልና ኣብ ታሪኽ ናይዚ ማሕበር እዚ ተሰኒዱ ኣሎ። እዘን ዓድታት እዚአን ድሮ ዓመትን 8 ወርሕን ኣቢለን ኣለዋ ጽሩይ ማይ ካብ ዝሰትያ። ናይ ክንን እቲ ጽቡቕ ነገሩ እዚ ምስ ረኣዩ ደቂ ክንን ይውሓድ ይብዝሑ ደገ ኮይኖም ካብቲ 1 ኪሎ ሜተር ርሕቀት ዝነበሮ ናይቲ ማይ ከይድካ ተምጽእ ዋላ ኣብ ማእኸል ዓዶም እንዳሃለወ ከሎ ብሶላር ኣቢሎም ዓብዪ ባስካ ሰሪሖም ኣብ ሓደ ማእከል ናይቲ ዓዲ ገሮም ናይ ምዕቡል ናይ ምስታይ ቦምባ ክገብሩሎም ክኢሎም እዮም። መንግስቲ ዘይገበሮ፣ ሓደ ዓብዪ NGO ዘይገበሮ፣ ንዓኻትኩም ሒዙ ንሰማዕቲ ናይዚ ሬድዮ ሕጂ ሒዙ ግዱሳት ደለይቲ ፍትሒ ኤርትራውያን ነዚ ዓወታት እዚ ከካይድ ክኢሉ እዩ። የቐንየለይ። ዝገርም እዩ። ዓቢ ዓወት እዩ። ኣብዚ ሕጂ ኩነታት ንሪኦ ዘለና እቲ ወረ ሓቂ እንተ ደኣ ኮይኑ ኣቐደም ኣቢልካ ደኣ መሊስካ ኢኻ እምበር፣ ናብ መንጎ ኢትዮጵያን ኤርትራን ናይ ዕርቂ ሰላም ብምግባር እታ ናይ መጀመርያ ወርሒ ድያ ክልተ ወርሒ ተኸፊታ ዝነበረት ንዓኻትኩም ኮነ ነቲ መዓስከር ስደተኛታት፣ ጻዕቂ ኮይንዎ ነይሩ። ህዝቢ በብዝምጽኦ በቃ ንኢትዮጵያ ምህዳም ጥራይ ነይሩ። ኣብ መጨረሽኡ ግን ሰላም እንተ ደኣ ናይ ብሓቂ ረጊኡ ናታትኩም ማሕበር Eritrean Relief and Development Association ካብዚ ሕጂ ኣብ ቦርደር ኣብዘን ክልተ ዓድታት ዝበልካዮ ነተን ካልኦት ኣብ ጎነን ዘለዋ ኣብ ኤርትራ ዝርከባ ናይ ማይ ኮነ ካልእ ነገራት ንምፍጻም ሓሳባት ኣሎ ዶ ወይ ዘውጻእኩሞ ውጣኔታት ኣሎ ዶ? ምኽንያቱ፣ ከምኡ ኢልና ንዘለኣለም ምስ ኢትዮጵያ ሰላም ስኢና ክንነብር ኢና። ሃገርና ሒዝና ዕርክነት ከም ዝፈጠረ መንጎ ኣይጠፍእን እዩ። ስለዚ ንስኻትኩም ክትቅጽሎ ዲኹም ስራሕ እዚ ማለት እየ ብሓጺሩ። ወል፣ እዚ ብጣዕሚ ሃናጺ ሕቶ እዩ። ኣብ ከርፋሕ ናይ ስደት ናብራ ኮይንና እኳ፣ ነዚ ተመክሮ እዚ ክንሓፍስ ዝኸኣልና፣ ኣብ ጽባሕ ዲሞክራሲያዊት ኤርትራ እዚ ማሕበር እዚ ናይ ኤርትራ ማሕበር ኮይኑ፣ መንግስቲ እቲ ዲሞክራሲያዊ መንግስቲ ክዓጽዎ ዘይክእል፣ ክሽፍኖ ዘይትኽእል ነዃላት ብNGO እዩ ዝሽፈን። ኣብዚ ምዕቡል ዓለምን ከምኡ እዩ። ኣብ መንግስቲ ዘይክእሎ ብNGO እዩ ቤት ትምህርትታት ዝስራሕ፣ መንገዲ ዝስራሕ፣ ሆስፒታል ዝስራሕ፣ ማይ ዝኳዓት። ስለዚ እዚ ማሕበር እዚ ጠብዓን ሰባት፣ ኣነ ወዲ 70 እየ። ሕጂ ድሕሪ ገለ ዋርሕ፣ ወዲ 70 ክኸውን እየ። ድሓን ገና ንእሽተይ ኢኻ ዘለኻ ኣጆኻ። ነባሪ ኣይኮነን ወዲ ሰብ። እዚ ማሕበር እዚ ግን ናይ ርሑቕን ቀረባን መደቡ ኣብ ስደት ጥራይ ተዓጊቱ ጽባሕ ነቲ መንግስቲ ዝመጽእ ዲሞክራሲያዊ መንግስቲ እውን ነዊሕ ዓመታት ስለ ዝወስደሉ ክጣየስ ሪሃቢሊቴሽን ዘድልዮ ህዝቢ ስለ ዝኾነ፣ እዚ ማሕበር እዚ ኤርትራዊ ማሕበር ኮይኑ ብመንእሰያት እንዳተመርሐ ሓያለ ንብረታት ወኒኑ እዚ ኣብ ደገ ከለና ዝገበርናዮ ኣብ ኤርትራ ብዝሰፍሐ፣ ምስ ዲሞክራሲያዊ መንግስቲ እንዳተሓባበረ፣ ክሊኒክ ዘይብለን ከባቢታት ሆስፒታል ክገብር፣ ማይ ካብ ዒላን ዕያግን ዝሰትያ ዝነበራ ብሓርቢ ዝሰቲ ህዝቢ እኮ እዩ ዘለና። ብሓርቢ ኣብ ቆርበት ክሰቲ እኮ ይጨኑ እኮ እዩ። ኣብ ሜዳ ከለኹ ዝረኣኽዎ እኮ እዩ። ከይጨኑ ሓሳኻ ከይገብር እኮ ነቲ ሓርቢ መሳኪን ኤርትራውያን ጀመርቲ ሰውራ ዝጨነወ ማይ ከዮም ሰትዩ ነሮም። ዝጨነወ ኣነ ብሓብቲ ዝሰተኽዎ እንዲ ኣፍንጫኻ ዓቢስካ ኢኻ ትሰትዮ እኮ፣ ኣብቲ ባሕሪ እቲ ቆርበት ምስ ጠልቀየ። ስለዚ ነዚኦም እዚ ማሕበር እዚ፣ ከምቲ ዝበልክዎ ጠብዓን ትምኒት እዩ። ርግጸኛ ኮይነ ዝዛረበሉ ግዜያት ኣሎ። ነዚ ሰናይ ተግባር እዚ ማንም ኤርትራዊ ክስዕቦን ክቐጽሎን ምዃኑ ካብ ደቅና ጀሚሮም ክወርስዎ ከካይድዎን ምዃኑ የስርሖም እንደ ዘለኹ ኣብዚ ኣርባዕተ መዓልቲ ኣለኒ። ኣብዚ ሲያትል ሰዓት 3 ኢና ንድቅስ፣ ዝሰርሓ ስራሓት ስለ ዘለና። ስለዚ እዞም ደቅና ኣብቲ ቴክኒካዊ ነገራት እንዳሓጋገዙና እንድዮም ዘለዉ። እሞ፣ እዚኦም ዓዶም ብዘይ ፍርሕን ብዘይ ምሽቑራርን ዝመላለሱላ ኤርትራዊ መንእሰይ ተካእ ሓይሊ፣ ከም ምዃኑ መጠን ኣብ ዓዱ ተማሂሩ ዘይሽቑረረላን ዘይሸማቐቐላን ዓዲ ክትክበር፣ ቀረባ እዩ ዝብል ተረድኦ ኣለኒ። ምኽንያቱ እታ መወዳእታ ዓለባ ሳርየት ናይዚ፣ ፍንፉን ስርዓት እዚ፣ እንዳተቐንጠጠት ከይዳ ኣላ። ኤርትራዊ ተበራቢሩ ኣሎ። ብግርህነቶም ዝተበዝበዙ ኣባላት ህዝባዊ ግንባርን ህግደፍን ኣብዚ ሰዓት እዚ ኣብ ጎኒ ኣሕዋቶም ይመጹ ኣባላት ህዝባዊ ግንባርን ኣይትግደፋ ዝገደዱ ናይ ጀብሃ ዝነበሩ ኣለዉ። ዕንቅፋት እወ፣ ክኾኑ ዘለዉ። ኣብዚ ሕጂ፣ እወ፣ ንኣብዚ ሕጂ ናይ ህግደፍ ኩሉ እንድዩ ማለተይ ሲ፣ ማለተይ እዚ ሕጂ እዚ ኣብዚ ነገር ዝድግፍዎ ዝነበሩ እኮ ድሮ ኣባላት ጀብሃ ነይሮም ደኣ እምበር ኣይኮኑን። ኣባል እንድሕር ኮንካ፣ ትድግፎ ዘለኻ። ብመሰረቱ እዚኦም፣ ይቕሬታ ዝበሃሎም እዩ። ይቕሬታ ተገይሩ ስለ ዝኾነ ኣይምለስን እዩ። ሪኮንሲሌሽን የድልየና እዩ። እዚ፣ ናይ ይቕረ ምባል። ምኽንያቱ ሕጂ ሃገር ህዝብን ምድሓን እዩ። ህዝቢ ይበርስ ኣሎ። ህዝቢ ዘይብሉ ሃገር፣ ሰብ ዘይብሉ ገዛን፣ ሓደ እዩ። ያ። ትርጉም ዘለዎ ኣይኮነን። ብዘይ ህዝቢ እኮ ሃገርና ሃገርና ኣይኮነን። ህዝብና ኢና ክንእደ ኣለና። ህዝቢ ዘይብሉ ሃገር ስንጭሮን ጎቦን እኮ እዩ። እሞ፣ ነዚ፣ እዚ ማሕበር እዚ ቀጻልነቱ፣ ትምኒተይ እዩ፣ ድሌተይ እዩ፣ ባህገይ እዩ። ናብ ከምኡ ክሰጋገር ከኣ፣ ናህና ቅንዕና፣ ናህና ንጽህና የድሊ። ተወፋይነት መንእሰያት ከኣ ካብ ሕጂ ክምልመሉ ኣለዎም፣ ክሳተፉ ኣለዎም። ኣብ ካናዳ ኣባላት ኣለውና ዝበልካ ዶ መሲልኒ ነይረ? ኣብ ካናዳ ኣባላት ኣለውና ዝበልካ ዶ መሲልኒ ነይረ? ኣብ ካናዳ ስጋዕ ሕጂ ክንሰግር ኣይከኣልናን። ሎሚ እውን ካብ ካናዳ፣ ካብ ቶሮንቶ ተደዊልኒ ነይሩ። ሓደ፣ በዚ ማሕበር እዚ ዘዋጽኦ፣ ገለ ኣቑሑት ከረጺታት፣ ኤርዳ ዝብል ከረጺታት ገርና ኣዋፊርናዮ ስለ ዝነበርና፣ ገለ ሰልድታት ኣሎ እሞ በታ ማሕበር ኣካውንት እያ፣ እሱ ድዩ እቲ ናይ እዚ ሕጂ ዘሎ ድዩ፣ እዚ ሕጂ ዘንበብካዮ ድዩ ኢላ ንግሆ ምድሪ ተደዊልኒ፣ እወ ኢለ ኣለኹ። ስለዚ ኣብ ካናዳ ክንልሕም እውን ንጡፋት ኣባላት ክንገብር፣ እቲ ናይ ካናዳ ቁሩብ እቲ ንጥፈታት ዝሒሉ ከም ዘሎ ዋላ ኣብቲ ኩሉ ሸነኻቱ እያ ዝሓበረት እዛ ብጸይቲ። እምበር ከም ናብ ካናዳ እውን ገለ፣ ክገይሽ እንድየ መደብ ነይረ። ኣይ እስኪ፣ ምቹእ ኣይኮነን መስለኒ፣ ዝቕበሉና የድሊ። እስኻ እኳ ሕጂ የማነ ኣለኻ ንዝቕበለኒ ሕጂ። ያስስ ግዲ ይብልካን። እወ፣ ግን እስኪ ከመይ እዚአን ናይ፣ ተሪፈን ዘለዋ 10 ዓድታት እሞ ክንበጽሐን፣ ከመይ ከም ዝኾነ፣ ምኽንያቱ ብዘይ ቀልዓለም የማነ ሓወይ ኣብዚ ኣጋጣሚ ክነግር፣ ካብዚ ክንንቅኒቶ ካብ መዓስከር ዓዲ ሓደሽን ሽመልባን ሕንጻጽን፣ እዩ ዝድወለኒ። እቲ ኩነታት ይነግሩኒ። ሎሚ ክልተ ኣውቶቡስ መጽየን፣ ሎሚ ሰለስተ ኣውቶቡስ መጽየን፣ ሎሚ ከም ዝተጎዲእና እንዳሉ እዮም ድውሉለይ። ስለዚ እዚ ማሕበር እዚ ናይ ህዝቢ ማሕበር ምዃኑ፣ እግዚኣብሔር ኦኬ። ይመስገን፣ ሳላ ጽኑዓት። ናይ መጨረሻ ሕቶይ፣ ማይ ክትውዕጡ ከለኹም ማይ ዘለዎ ቦታ ዝምርምሩ፣ ጂኦሎጂስት ኣለውኹም ዶ ወይ ብግምት ከድኩም እዮም ትኹዕቱ? እዚ ማይ፣ ቀድም እቲ ዞና ናን ፍላይ ዞን ስለ ዝኾነ፣ ኣይንኣቱን ኢና እዮም ኢሎምና። ኣብዚ ሲ ማንም፣ 10 ሚልዮን መሽን፣ ብኣርበጂ ጠዋዕ ከብሉና ስለ ዝኽእሉ ንሕና ገሌታት ኢሎምና ወይ ብፈንጂ ገሌታት፣ ጂኦሎጂስት ሒዝና ኢና ኸይድና። ኦኬ። መጀመርያ ናይ ሓሙሽተ ሽዱሽተ ዓመት ዘለዎ እቲ ካምፓኒ ሰዲድልና ኣጽንዕ ኢሉ ኣብ ክልቲኤን ቦታታት ፈትሹ፣ ፈትሹ፣ ፈትሹ። እዚኣ ምናልባት 50-50 ኣለዋ፣ እዚኣ ግን 100 ካብ 100 ማይ ክትህልዋ እያ ኢሉ። ኣብታ 50-50 ኣይዓገብኩን፣ ምኽንያቱ ካልኦት፣ ጂኦሎጂስት ናይ 25 30 ዓመት ተመክሮ ዘለዎም ፈትሸ 0.3 ሲሲ ፐር ሰከንድ ተባ ኮይኑ ፈርመሎም ተተረኺቡ። ክንዲ ዳርጋ፣ ፍርቂ ብሬታ ወይ 300 ሲሲ፣ ኣብ ሰከንድ ተሓቂኑ ኢሎም። ኤኒወይ፣ ከይድና ዓብዪ ሂብና፣ ዓብዪ ናይ ኤክስፐርት ሪሊ፣ ካብቲ እቲ ቀዳማይ ዝበሎ ሓደ 350 ስሒቡ፣ ኣብዚኣ ክንስሕባ ኢና ኢሉ፣ ከብድና ሓቂፍና ኢና ነርና። ስለዚ እቶም ጂኦሎጂስት፣ ውዕል ገርና፣ መንገዲ ክፅረግ ኣለዎ፣ በርከተ እተን መኻይን ከበድቲ እየን። እቲ መሽን ዝስከምኦ ተተገልቢጠን ክሬን ኣምፂኻ ኢኻ ትግልብጠን፣ ከቢድ እዩ። ስለዚ ነቲ ማይ፣ ክራማት እውን ስለ ዝነበረ፣ ንፀርጎ ይፀሓር፣ ንፀርጎ ይፀሓር ተረባሪብና ኢና። ክልተ ወርሒ፣ ሰለስተ ወርሒ ወሲደልና። ሓደ ካብቶም ማኑዋል ዝነበርኩ ኣነ ብቀዳማይ ደረጃ፣ ነቲ መንገዲ ክንፀርግ ኣብ መወዳእታ ተዓዊትና። ክልቲኡ ካብ 2 ሊትሮ ንላዕሊ ኣብ ሰከንድ ዝሕቆን እዩ ኮይኑ፣ ስለዚ ሓጋይን ክረምትን ኣምላኽ ሸይኑሉ እየ ድብል ኣነ። I was so excited and shout፣ ብጣዕሚ እየ ጨዲረ በኽየ። ጃሕጃሕ ምስ በለ ድሕሪ 30 ሜትሮ ጭቃ ወፂኡ፣ ድሕሪ ኣብ 50 ሜትሮ ግን ጃሕጃሕ ኢሉ ንመሬት ንላዕሊ ተወንጪፉ ምስ ባሕሪ ተራኺቡ ኢለ። ስለዚ እቲ ኢምፖስብል ፖስብል ኮይኑ ኣምላኽ ቱፍቱፍ ኢሉሉ። And፣ ብሓቂ፣ I was so emotional። ክሕጎስ ከለኹ ይበክየ፣ ክሓርቕ ከለኹ ከዓ በክየ። Well, it's፣ ዓብ ዓወት እዩ። ክቡራን ኣሕዋት፣ ዳርጋ ኣብቲ መደብና ምውዳእ ስለ ዘጻሕና፣ ካሕሳ ይሕደጎ። ድሕሪ ቀባርሕሲ ወዲ 70 ዓመት ክኸውን የብለኩም ኣሎ። ኣነ ኸዓ ነረ እቲ ለበረር ዝጸርግን ዝኹዕትን ዝነበርኩ ብለና ኣሎ። ወዲ 70 ዓመት ኮነ ናይ ወዲ 30 ዓመት ጉልበት ኣለዎ ማለት እዩ። እዚ እኳ ዓብ ሓውና ኣብ ከምዚ ኣመሰለ ጉዳይ ኣትዩ ንመጻኤት ህዝቢ ኤርትራ ንዑ ይኮነ፣ ንመንእሰያት ህዝቢ ኤርትራ፣ ንመጻኤት ህዝቢ ኤርትራ ማይ ክሰትዩ ኣለዎም፣ ክሓርሱ ኣለዎም፣ ክምገቡ ኣለዎም፣ ክሕከሙ ኣለዎም፣ ክመሃሩ ኣለዎም ዝብል ጻዕሪ እንዳካየደ ከሎ፣ እቶም ዕድሜና ትሕት ዝበለ ደኣ እሞ ካልእ ክንገብር እዩ ዝግባአና። ሕጂ ግን እቲ ካልእ ንገብሮ ግዜ ይጽናሕ እሞ፣ እቲ ዝሓትዎ ዘለዉ ሓገዝ ሚኒመም 35,000 ቅርሺ ነዊሕ ኣይኮነን፣ ብዙሕ ኣይኮነን፣ ዓቢ ኣይኮነን። ክንገብሮ ንኽእል እዩ። ዓቕምና ዘፍቅዶ እዩ። ክሳብቲ ንሳቶም ተዳልዮም ኣብ ኦንላይን፣ ዝምዝገቡ እሞ ወርሓዊ ክንከፍለሉ ንኽእል። ሕጂ በታ ተዋሂባትና ዘላ መስርሕ ከከም ዓቕምና ነበርክት። ጽባሕ ሰንበት እንታይ ከም ዘበርከትና ካብ ሓውና፣ ካሕሳ ይሕደጎ ተወኪሰ ክቐርበልኩም እየ። እንድሕሪት ኣይንበል። ክቡራን ሰማዕቲ፣ እምበኣር ሕጂ ቅድሚ መደምደምታ ምሃቡ ኣብ ሕቶን ርእይቶ ንኣቱ። ኦልሬዲ ሓደ ሰብ ኣትዩና ኣሎ። መን ክብል? ዮሴፍ። መርሓባ ዮሴፍ። ከመይ ኣለኻ? ጽቡቕ፣ ጽቡቕ። ኦኬ። ያ፣ ሰላም ንዓኻ፣ ሰላም ንኣቶ ካሕሳ ይሕደጎ። ያ፣ ጽቡቕ ፕሮግራም። ድምፅኻ ትሕት ኢላ ኣላ ዮሴፍ። እወ፣ ክልተ ሒዛትኒ ኣላ። ኦኬ። ኦኬ። ክፍትን እየ። ሕጂ፣ ክልተ ሕቶ ኣለዋኒ። ሓደ ከምቲ ዝሰማዕኽዎ ኣብ ኣሜሪካ ገና ኣካውንት ዝኸፈቱ ይመሰለንን ካብቲ ዝበሎ ንሱ። ሓቂ ድዩ? ከምኣ ድያ? ትኽክል። እወ። ኣብ ገለ መዓልታት ግን ክእወጅ እዩ። ኣብዚ ቀረባ ግዜ ክኸፍቱ እዮም እምበር ጽቡቕ ኣለኻ። እወ፣ ተመዝጊቡ ምኽንያቱ ኣሎ፣ ሕጂ ኩሉ ፕሮሰስ እውን። ከምዚ ናብ ጀርመን ወይ ናብ ሽወደን ገንዘብ ክትሰድድ እቲ ሸርፍታት ገለ የዘናብሎ ዶ ከመይ እዩ? Of course። ዶላር፣ ንኣብነት 10 ዶላር ምናልባት 9፣ እወ፣ ኣብ ኣሜሪካ ክኾን ከሎ፣ እዚ ኣሜሪካ ዘሎ ሰብ ኣብ ኣሜሪካ ኣካውንት ክኾን ከሎ ዝሓሸ ይኸውን ማለት እዩ። እወ፣ ግን እታ መተዓረቒት እሞ፣ I think ፔይፓል ኣብ ክንዲ ዳይረክትሊ ኣካውንት ናቶም ባንክ ገለ ምኽፋት፣ እታ ፔይፓል ቁሩብ ትቆርጸሎም ትኸውን እያ። እታ ፔይፓል ዋላ 100 ቅርሺ ናይ ኣሜሪካ እንተሂብካያ፣ በቲ ናይ ዩሮ ዝግብኦ እያ ተብጽሓሎም ንዕኦም። ሓቀይ ዶ ኣለኹ? ከምኡ ይመስለኒ፣ እወ። እወ፣ ከምኡ እያ ትገብር። ስለዚ ዝቐለለት እታ ፔይፓል እያ ንግዚኡ። ኦኬ፣ እቲ ፔይፓል እኮ ብዙሕ ተጠቂመሉ ይፈልጥ እየ ኣነ ንባዕለይ። ደሓን ሕጂ ትመሃራ ምእንቲ እዞም ሰባት እዚኦም ኢልካ። ኦኬ፣ ካልኣይ ሕቶ፣ ከምዚ ይከኣል እንተኾይኑ ኣብዚ ትገብሮ ዘለኻ ዑደታት 1,000 ሰብ ንምሳሌ ኣብ ኣሜሪካ እንተትረክብ ከምዚ ሳስቴይኒንግ መምበርስ ኩሉ ግዜ ውሱን 50 ቅርሺ ንወርሒ ድዩ ገለ ዝኸፍሉ 1,000 ሰብ ንክትረክብ ብዙሕ ከቢድ ኣይመስለንን። ኦኬ። ሓንሳእ ምጽንሓኒ ዮሴፍ፣ ኣብ ላይን እትካ ዘለኻ መን ኢኻ? ፍሮይና እያ ትናስ። ኣራይ፣ ፍሮይና ሓንሳእ ጽንሕኒ። ኣራይ። ከም ኣገላልጻ ናይ ሓውና ሕደጎ፣ ካሕሳይ ሕደጎ ተዘይተጋግየ፣ ዋላ ሓንቲ ቅርሺ መዓልቲ እውን ዓባይ ሓገዝ ትኸውን እያ ብል ነይሩ። እወ፣ ግን ኣነ ኣብ ሕጂ ማእከላይ ከም ዝገብሮ ዘሎ ሰብ ከከም ድላይ ከዋጽእ ይኽእል እንድዩ። ግን ትሑዛት ኣለካ፣ ምሽ ትሑዛት ኩሉ ግዜ ሳስቴይኒንግ መምበርስ ዝበሃሉ። ተረዲኤካ ኣለኹ። እወ። ዓንቲ ወይን ሓቲተ ነይረ፣ ክንደይ ዝኾኑ ኣባላት ኣለዉኹም ክብሎ ከለኹ ናብኡ ዓይነት መንገዲ እንዲ ከይደ ነይረ። ሕጂ እውን ካብ ሓተትቲ መጺኣ። ከም ዝብሎ ዘሎ ሓውና ሓቁ እዩ። 100 ኩኑ፣ 50 ኩኑ፣ 200 ኩኑ፣ 1,000 ኩኑ ንጡፋት ኣባላት ተደኣ ሃልዮም ወርሓዊ ውጽኢት ክገብሩ ከለዉ ካብ ላዕልን ታሕትን ትድሕኑ። ንምሳሌ ናይ ኣካለ ስንኩላን፣ ትዝክር ትኸውን ኢኻ ዮሴፍ፣ ኣብ ሱዳን ዝርከቡ ኣብዚኣ ኢና ተጀሚርናያ። ኣብዚኣ ተጀሚራ 47,000 ቅርሺ ክዋጻእ እንከሎ፣ ብድሕሪኡ ግን ማሕበር ኮይና፣ እታ ማሕበር ሬጅስትድ ኮይና፣ ኣባላታ ፈሊጣ፣ እቶም ኣባላት ኣብ ዓመት 100 ቅርሺ እንዳኸፈሉ፣ 25,000 ኣብ ዓመት ነቶም ኣካለ ጽጉማን የካይድዎም ኣለዉ። ናታትኩም ከኣ ብኸምኡ ዓይነት መንገዲ ክኸይድ ምኸኣለ፣ እንተ ደኣ ሰብ ረኺብኩም። ይከኣል ዶ መስለካ? ብጣዕሚ ጽቡቕ ሕቶ እዩ። ከምቲ ዝበልኩኹም ን14 ዓመት ክንከይድ እንከለና፣ ናብ ፍሉይ ኣትኩሮ፣ ናይ ፍሉይ ኣካል ዘይኮነ ወይ ከዓ ሊሚትድ ዝኾነ ናይ ስድራ ቤት ምርዳእ ጥራይ ዘይኮነ፣ ብዝከኣል መጠን፣ ኢንማስ ኢና ንረድእ። ስለዚ ሕጂ እዚ ዓዲ ምዝገባ ኣሎ፣ ዑደት ኣለኒ ሕጂ፣ ዮሴፍ ሓወይ ሕጂ ኣብ ሲያትል ሎም መዓልቲ ኣሎ፣ ኦክላንድ ዝሓለፈ ሰሙን ነይሩ፣ ኣብ ሎስ ኣንጀለስ ኣሎ፣ ሕጂ ናብ ሳን ዲያጎ ክኸይድ እየ። እዞም ነዚ ዘዳልውዎ ዘለዉ ብድልየት፣ ብሰናይ ድልየት ናይዚ ስራሕ እዚ፣ ሪኦም ዘዳልውዎ ዘለዉ እዩ። ድሕሪኡ ንላስ ቬጋስ ምናልባት ናይ ሳይክሊስት ሓኪም ክንከይድ፣ ዶክተር ክብረት ዝበሃል ኣብ ላስ ቬጋስ ዓሚ እውን ከይደ ነይረ። ብኣጋጣሚ ክሰልጦ ኣይከኣለን። ንዕኡ እውን ከይደ ክረኽቦ እየ፣ ናይ ፕሮፌሰር እዩ ኤርትራዊ። ስለዚ፣ ኣብዚ ከተማታት ድሕሪኡ ንዳላስ፣ ሲያትል፣ ሶሪ፣ ኣትላንታ፣ ሂውስተን፣ ኒውዮርክ፣ ደንቨር፣ ዋው። ዋሽንግተን ክንከይድ ስለ ዝኾንና፣ ኣብ ከባቢ ዘለዉ ብኣካል መጺኦም ሰነድ እንዳወሰዱ ወይ ቅብሊት እንዳወሰዱ ንግዚኡ መተኣማመኒ ክሳብ እዛ ዓመት እዚ እንድሕር ናብ ናይ ታክስ ኮይኑ ብኡ መሰረት ተሰሪሕሎም ክወሃብ ስለ ዝከኣል ካብ ናይዛ ዓዲ፣ ኣበይ ከባቢ ኢኻ ትቕመጥ ዮሴፍ? ኣበይ ኣነ ከባቢ ኣብ ኢኻ ዘለኻ ሕጂ? ቴክሳስ እየ፣ ዳላስ ከባቢ፣ ካብ ዳላስ ወጻኢ እየ። ኦኬ። ኣብ ዳላስ፣ ኣብ ሂውስቶን ዳላስ ክንገብር ኢና። ኣብኡ ኣብ መንእሰያት፣ ዳላስ ዘለኻ። ኣብ መንእሰያት፣ ተዓጢቖም ኣለዉ። ብርሃኑ ገብረስላሴ ንክልተ ግዜ ኣብቲ መዓስከር ከይዱ ምስዞም ስታር ፎር ስታር ሎየር እዩ። ኣውቶሪ ስጋዕ ሕጂ እቲ መንገዱ ጥራይ 5,000 ከፊሉ ኣሎ። ካብ 2015 ንፉዕ ወዲ። ንሳቶም እዮም ሕጂ ዘዳልውዎ ዘለዉ። እንታይ ኣመሲሉካ ካሕሳይ? እቶም ነዚ ዕደት ዓዲሞምኻ ዘዘጋጅው ትበጽሖም ዘለኻ ናታቶም ግደ እዩ። ነዛ ናታትኩም ማሕበር ኣባላት ክፈጥሩ። ንሳቶም ኣባላት ተደኣ ፈጢሮም ሓንቲ ፎርም መሊኦም፣ ንዓኻ ላዕልን ታሕትን ትብለሉ የለን። ወርሓዊ ድያ፣ ዓመታዊ ድያ ዋ፣ ትኸፈል? ዋ። ሓንሳእ፣ ዝሓፍትና። ኦኬ። እቲ ወርሓዊ ቅብሊት ወይ ዓመታዊ ቅብሊት ስለ ዝመጾም ብዘይ ስክፍታ፣ ኣባላት ከም ዘለዉኻ ትፈልጥ ማለት እዩ። ብጾት እቲ ትኸፍልዎ ዝኾነ ይኹን ገንዘብ ዝዋጻእ ጽባሕ ንግሆ ድሕሪ ሓደ ዓመት ካብቲ ዘለኹሞ መንግስቲ ብታክስ ትመልስዎ ገንዘብ እዩ። ስለዚ ብርክት ዝበለ ተሃብና እውን ዓመት ኢና ንጽመ እምበር እቲ ገንዘብና ተመሊሱ ዝመጽኣና እዩ። ስለዚ እዛ ናይ ዮሴፍ ዘረባ ኣብ መሬት ትወድቕ ኣይኮነትን። ጽቡቕ እዩ ዘሎ። ሕጂ እቲ ብዙሕ ኣይኮነን። ዋላ 1,000 ሰብ እንተለውካ ሲ 50,000 ወርሒ ወርሒ ክትእክብ ሲ ብዙሕ ከቢድ ኣይኮነን። ኣነ ሕጂ ንባዕለይ ሓደ 10 ሰብ ክውድብ እኽእል እየ። ኤግዛክትሊ። ኣዝማደይ ድዩ ዋላ ኣዕሩኽተይ ድዩ ገለ መለ። ኩሉ ሰብ ከከምኡ ገይሩ ተወዲቡ ክታ ገብር። ሕጂ ፖይንት ፐርሰን ኣብዚ ከተማታት እንተፈሊጥና፣ ፖይንት ፖይንት ፐርሰን ምስ ኣድራሽኦም ምስ ገለ መለ፣ ክስታይ ክንግበር እካ ንኸውን ኣብቲ ዌብሳይት። ኣርዳ ካልካ ዘለኻ፣ ARDA? ARDA ሚሽን 2018 ኣብ ዩቱብ እሞ ረእዮ ኢኻ። እዋ። ኣብቲ ዌብሳይት እውን ረእዮ ኢኻ፣ እቲ ብምሉኡ ኣድራሽኡ ስለ ዘለዎ። እዋ። ንሕና እቲ ሪፖርት ክንገብር እንከለና እውን ቅድም ቅድም ኣብኡ እውን ሰገርኩ ኢሜይል ኣለዎ ዘይደሊ። ማለት እዩ። ኢሜይል እውን ኣለኩም ኣብኡ? እወ፣ ኩሉ ኣሎ። እወ፣ ከይሰገርክዎ ዝሓልፍ ዘይደሊ፣ ነዘን ክንን ቅኒተ ዝበሃላ ቆልዑ ኣብ ትሕቲ እዚ ማሕበር እዚ ዝመሃሩ 130 ቆልዑ ኣለውና። እወ። ኣብኡ ዩኒፎርም ተኸዲኖም for the first time in their life ኣብ ህይወቶም ብጃማ ዝበሉኒ ግዜ ኣሎ። እንታይ ኣምፂልኩም እዚ ማሕበር ተበልክዎም፣ ብጃማ ኢሎም ነቲ ዩኒፎርም ዋላ። ኣብ 21 ክፍለ ዘበን ኣብ ዘለናሉ እዩ። ያ፣ ኦኬ። ደቅና ኤርትራዊ ስልጡን እዩ። ኣበይ? ኦልራይት። ኣበይ? ኦኬ፣ ናይ መጨረሻ። ኦኬ። 10 ካብ 100 ዶ ስልጡን ይበሃል እዩ? 15 ካብ 100 ዶ ህዝቢ ካብ ስልጡን ይበሃል እዩ? ኦልራይት፣ ግዜ ኣኽለና ኣሎ፣ ካሕሳይ። ዝኸድሉ ዩኒፎርም ደኣ እምበር ብጃማ ኣይኮነን ተኸዲንኩሞ ከይትድቅሱ እኮ ኢለ እየ። ግርም። ዮሴፍ፣ ወዲእኻ ዲኻ? ሓንቲ ሕቶ ኣላት ናይ መጨረሻ። ብሪሰትልመንት ዝመፁ ብዙሓት ካብ ሸመልባ ዝመፁ ኣለዉ ኣብዚ ዓዲ፣ ብሕልፊ ኣብ ከባቢ ዳላስ። ዳርጋ ብዙሓት እውን ሳክሰስፉል እዮም። መካይን ናይ ፅዕነት ዝውንኑ እዮም። ሕጂ ማሕበር እውን ህልዎም ይኸውን። እንታይ ኢንፎርሜሽን ኣለካ ብዛዕባኦም? ረዲኣትካ ዶ እዛ ሕቶ? መወዳእታ ዝኸድክዎ እቲ ማሕበር ናይ ሽመልባ እንዲ መጀመርያ፣ ተኸፍተ መዓስከር ዝገደመ ሰለስተ ብሄርን ብሄረሰባትን ዘለዎ ዓዲ እዩ። ኩናማ 64 እዩ። ኣብ ጸብጻበይ እውን ጽሒፈዮ ኣለኹ። 64 ካብ 100 እዮም። 30 ካብ 100 ትግርኛ ተዛረብቲ እዮም። 6 ካብ 100 ከዓ ሳሆ እዮም። እዚ ናተይ ዘይኮነ ናይ UNHCR ዕላዊ ስታይ እዩ። ስለዚ ኣብ ሽመልባ ዘለዉ ብጣዕሚ ተወፅዑ እዮም። ሕጂ ከይድና ከለና ሓኻይም ሒዝና ናይ ዓይኒ ሕክምና እቶም ዊልቸር ክንህብ እንከለና ብጣዕሚ ዝተጓሳቆለ ህዝቢ፣ ብፍላይ እቲ ውፁዕ ኩናማ ክትሪኦ ከለኻ፣ ኣብዚ ቪድዮ ክትርእይዎ ኢኹም። ኣብኡ ክዛረብ ከለኹ እቲ ዝበዝሐ ኣኼበኛ እውን ኩናማ ስለ ዝነበረ መሰሎም ክሕለወሎም ብምትርጓም እየ ዝኸዶ ነረ እቲ ኣኼባ። ስለዚ፣ እዚኦም ተወዲቦም ማሕበር ስንኩላን ኣለዎም። ኣብዚ ኣሎ ሕጂ ኣብ ሂውስተን ኣሎ ዘካርያስ ናቲ ዝበሃል ዓይነ ስውር እዩ። ሊቅ ዝኾነ ዓይነ ስውር ወዲ ኩናማ ናይቶም ኣካለ ስንኩላን ኣቦ ወንበር እሱ እዩ ነይሩ። ክንሕግዝ እንከለና ኣብ ሽመልባ ማለት እዩ። ስለዚ ኣፍልጦ ኣለካ ማለት እዩ፣ እዚኦም ኣብዚ ማሕበር ከም ዘሎ። ሕቶይ ስታያ፣ ሕቶይ ኣብዚ ኣብ ኣሜሪካ ማሕበር ከም ዘሎ ኣይለኒ ኣፍልጦ። ኦኬ። ኦኬ፣ ያ። ግን ከምዚ ገንዘብ ኦኬ፣ ተሓተሎ እያ እስኪ ዝፈልጦም ሰባት ኣሎ፣ ሓደ ሓደ ካብ ሸመልባ ዝመፁ። ወስኻ እውን ሕጂ ናብኡ ገጽካ ትኸይድ ስለ ዘለኻ፣ ምልላይ ከድልየካ እዩ። ከምዚ ሕጂ ዮሴፍ ዝብለና ዘሎ፣ ብዙሓት ኣብኡ ካብዞም ተጓሳቒሎም ትብሎም ዘለኻ፣ ዕድል ገይሮም ናብ ኣሜሪካ ጾሙ ቁጽሪ ዘይብሎም ኣለዉ። እሳቶም ከኣ ጽቡቕ ናብራ ዝነብሩ ዘለዉ እዮም እሞ፣ ናብኣቶም ገጽና ተተኮርና እውን ሓገዝ ክርከብ ይከኣል እዩ ዝብል ዘሎ። Very good። ዮሴፈይ፣ ምናልባት ኣብኡ ከባቢ ምስ መጻኹ፣ ስልኪ ናይ ኣሜሪካ ዘላ ሕጂ ግዜያዊት ስልኪ ኦኬ። 424፣ ጸሓፋ እንድሕር መጽሓፍ ኣድልየካ። 424 ምስ በልካ፣ 413 39 26። በዚኣ ክንራኸብ ኣብኡ ኣለዉ። እዚ ማሕበር እዚ ሕጂ ኣብዚ ክምዝገብ ከሎ ከምቲ ዝበልኩሞ ተሰሪቱ ኣሎ። ዶክተራት ኣብቲ ሬጅስትሬሽን ኣለዉ። እታ DR ትብል እውን ናታ ግደ ስለ ዘለዋ ኣብ ኒውዮርክ ምናልባት ዕድል ረኺብና በዚኣቶም ምናልባት ኣብቲ ናይ UN እውን ቃል ንህበሉ መንገዲ ክህሉ ተስፋ ገብር። ኦኬ። እቶም ነቲ ኣብ ኒውዮርክ ዘዳልውዎ ዘለዉ እውን ብኣካል ኣይፈልጦምን እየ። ሓንቲ ጓል ኣብ 2014 1000 ዶላርን ሓጺብካ ትጥቀመሉ ሞዴስን ካብ ኦኬ። ዝሰደዳ ሓንቲ እያ። በተ ናይ ኣደ ኬር ዝበሃላ ኣሕዋት ኤርትራውያን ኣብ ስደት ኬር ዝበሃላ እየን። ኦኬ። እሳ፣ የሕፅራ፣ ግዜ የብልናን ሕጂ። ሕጂ ካሕሳይ። እዛ ቴሌፎን፣ 424 ደኸልካ ንመእተዊ? 424413392። ክደግመልካ? እወ፣ ጽቡቕ ኣላ፣ ያ፣ ታንክ ዩ። ኦኬ። ታንክ ዩ፣ ታንክ ዩ ዮሴፍ። ኦኬ፣ ባይ። ራይት፣ ፍረወይኒ፣ ናይ መጨረሻ ኣስከብክን ከለኻ ሕጂ። ኦኬ፣ እሳ እታ ፖይንት ዘደወለትኒ ሕጂ ዮሴፍ ዘልዓላ እያ። ኦኬ። ሰላም ኣቶ ሕደጎ፣ እግዚኣብሔር ይባርኽካ፣ ዕድመን ጥዕናን የብዝሓልካ። ኣሜን። ትገብሮ ዘለኻ ቀሊል ኣይኮነን እሞ፣ ገብሪ፣ ፍረወይኒ ጓል መን ምዃንኪ ንገርዮ፣ ምናልባት ደቦ ክፈልጦ ኸውን። ጓል ገብሪ ህይወት ሕምብርቲ፣ ሕምብርቲ እዩ ዝፍለጥ፣ እ? ጠጣዳ? ሕደጎ? ስውእ ገብረ ህይወት ሕምብርቲ ጓል እያ እዚኣ። ብኣካል እየ ዝፈልጦ። እሞ እዚኣ ሕጂ ጓል ግነትልካ እወ። ጓል ጅግና እያ። ክስታይ ክብል ኢለ፣ ፕሌጅ ምውሳድ፣ ከምዚ ሕጂ ዮሴፍ ደምፃ ሳታ ፖይንት። እወ፣ እሱ እዮም ዝገብሩ ዘለዉ እኮ ሕጂ እንዳዘሩ እውን ፕሌጅ እዮም ዝገብሩ ዘለዉ። እወ። እወ፣ እሞ እቲ ቀጻሊ ሰቲ 50 ሳንቲም ኣብ መዓልቲ ትኹን ቅርሺ መዓልቲ ከከም ዓቕሙ እቲ፣ ቀጻሊ እቲ ኒድ እቲ ድሌት ቀጻሊ እንድዩ። እሞ ምዚ ሕልፊ ሕጂ ከዓ ሞሮ ሰብ ዝጎርፍ ደሎ ኣብ በዓል ሱዳን ደሎ ብገለ ኩሉ ንክበጽሕ፣ እቲ ሕጂ ከከም ዓቕሙ ውፅኡ ሕጂ እንደገና ከዓ ቀጻሊ 50 ሳንቲም ትኹን ከከም ዓቕሙ፣ ቀጻሊ ፕሌጅ ማለት እዩ። የስ፣ ኣብኡ እቲ ዕላማ ኣብ ከምኡ እዩ ዘሎ። ሕጂ ግን እቲ ኦኬ። ንግዚኡ ዘድልዮም ዘሎ ሓገዝ ክንሽፍነሎም። እወ። ካብኡ ከዓ ሙሉእ ዓመት ኣለዎም ፕሮግራም ክገብሩ ብዝሓሸ መንገዲ ገይሮም ንክቐርቡና። እወ፣ ኣብ ክንዲ እንዳዘርካ ምሕታት ሕጂ እንዳዘሩ ከለዉ፣ ነቲ ፕሮግራም ዝዓፁ ዓቕሙ ውፅኡ ሰብ እንደገና ከዓ ወርሓዊ ከከም ዓቕሙ ወላ ቅርሺ ትኹን ወላ 50 ሳንቲም ክብል ኢለ እሳ ኢልኩም ኢኹም ሕጂ። ኢልና ኢና። ኣብቲ ዌብሳይት ኣቲኺ እንታይ እርጋ ትብል ረኣዮ። መንገዲ ብኸመይ እንተ ደኣ ሓገዝ ገብሪ ደሊኻ ከዓ ኩሉ ስለ ዝሕብር፣ ኣይ ቴንክ ዩ፣ ምክንያቱ እታ ግዜ ከዓ ኣኺላ። እዚኣ ናይ ክሳይ እዚኣ ናይ እዞም ሊብያ ዝወፁ ዘለዉ ሲ፣ ቁሩብ፣ ንስኹም ሕጂ ኣቶ ደጎ ኦርጋናይዝ ስለ ዝኾንኩም፣ እቶም ናይ UNHCR ርክክብ ስለ ዘለኩም ኣብ ኢትዮጵያ ዘለዉ ምስቶም ናይ ሊብያ ዘለዉ ፈፂሞም ቁሊሕ ስለ ዘይብልዎም፣ ገለ ነገር ንዓኣቶም ካብቶም ኣባላትኩም ገለ ክገብርሎም ዶ ክእሉ? እዞም ብጣዕሚ እዮም ዝሳቀዩ ዘለዉ። ኣብዚኣ ኣነ ኢንተርፈር ክገብር እየ፣ ምክንያቱ ግዜ ስለ ዘይብልና። ናይ ሊብያ ፕሮግራም ምስዞም ናይዞም ቆልዑት መንእሰያት ዝተሓሓዝ ብዙሕ የብሉም፣ እዞም ሕጂ ኣብ ማዕስከራት ዘለዉ። ይኹን እምበር ናይ ሊብያ ኣቴንሽን ተቐቢሉሉ ዩናይትድ ኔሽን፣ ዓብዪ፣ ጽቡቕ ኣረኣእያ ኣምፅያ። ካናዳ እኮ ኦልሬዲ ብዙሓት ሰባት ካብ ሊብያ ተምፅእ ኣላ። ካልኦት ሃገራት እውን ይቕብልኦም ኣለዋ። ናይ ሊብያ መስርዑ ዝሓዘ እዩ ዘሎ። ጸገም ዘሎ ናይ ስደተኛታት እዞም ኣብ ዩክሬን ዘለዉ፣ እዚኦም ኣብ ራሽያ ዘለዉ እዮም። ናይ ሊብያ ናይ ዓለም ኣቴንሽን ረኺቡ ዘሎ እቲ ጉዳይ እንዳተፈትሐ ይኸይድ ዘሎ ፍሮይና ሓፍተይ። ፍትሕ ኣሎ? እወ። ሕጂ ቪድዮታት ኣውፅኦም ነይሮም ብኣሚ፣ ብዝኾነ ኣበይ ከባቢ ትቕመጢ ፍረወይኒ? ኣብ ዊኒፔግ እያ ትቕመጥ መስለኒ፣ ሓቂ ድዩ? ኣነ ኣብ ኦክላንድ እየ። ኣብ ኦክላንድ ኢኺ ዘለኻ። እሞ ክትረኽብዮም ኢኺ። ንመን? ንበዓል ሕደጎ እወ። ኣቶ ሕደጎ ኣብ ኦክላንድ በፂሕካ ዲኻ? ገና ብሕጂ ኢኻ ክትመፅእ ኣብዚ? በፂሐ እባ፣ እሞ ዋ። ንፍረወይኒ ትበሃል ኣላ ካብቲ ሽማግለ ናይቲ ኮሚኒቲ። ስልካ፣ ጠይቕኪ ፍረወይኒ ትበሃል ናይቲ ኮሚኒቲ፣ ማእከለ ዝበሃል ናይቲ ኮሚኒቲ፣ እሳቶም እዮም ነቲ ዝግጅት ኣዳልዮሞ ነሮም። ኦኬ። ንዓኣቶም ተወኪስኪ፣ ግዴኺ ግበሪ ፍረወይኒ ጓለይ፣ ኣቦኺ ጅግና እዩ። ስለዚ ከማኺ ዝመሰለ ጅግና ኣይተሰዊኡ ታሪኹ ብድሕሪቱ ኣሎ። እሱ ኸኣ እዩ ዘድሊ። ኦኬ። ኦኬ። ደዊልኪ ናይ ወይ ስልክኺ ሃብኒ እሞ ሕጂ እሞ ክድውለልካ ኣነ ስልክኻ ሒዘ ኣለኹ። በቃ፣ ኦኬ፣ እሳ እታ ዝበለጸት። ንገርኒ። Very good. Thank you very much. Thank you ፍሮይኒ። Alright, ቻው። ብሓባር፣ ጽቡቕ ለይቲ። ብሓባር ሓያላት ኢና፣ ተተፈላለና ግን ድኹማት ኢና። So, ኦኬ። if we are together, we are strong. If we are separated apart, we are very weak. ብኸምኡ እምበኣር ኢና ናብዚ በፂሕና ዘለና። ይቐኒየለይ። ዳርጋ ወዲእና ኢና። ሕጂ ናይ 5 ደቂቕ ዕድል ክህበካ እየ። መደምደምታ ለበዋ ዳርጋ ተዛሪብካያ ኩሉ ብለበዋ ዓይነት መንገዲ፣ ግን ሕጂ ን5 ደቂቕ ዕድል ናትካ እያ። ካብዚ መደብና ንውድእ። ዝኸበርኩም ሰማዕቲ፣ ዝኸበርኩም ኤርትራውያን፣ ዝኸበርክን ኤርትራውያን፣ በዚ ዓብዪ ዕድል ተዋሂቡኒ ንመላእ ሕብረተሰብ ኤርትራ ካብ ዘለዎ ዓዘቕቲ ወፂኡ ዝኾርዓላን ቀሲኑ ዝነብረላን ሃገር ንምስራት ናይ 27 ዓመት ጭቆናን ዘይተኣደነ ጸርፍን ኣሽካዕላልን ኣብ ህዝቢ ኤርትራ ዝወረደ ኩልና ዘይንስሕቶ ኮይኑ፣ ግን እዋኑ ዝኣኸለ ይመስል። ኩሉ ኣብ ሓደ ዝጥርነፍ፣ ኣብ ሓደ ማዕዲ ዝጥርነፍ፣ ንሽግራትና ብሓባር ነንብበሉን ንሪኦሉን ግዜ ስለ ዝተረኣየ በዚ መድረኽ ዝተጠቒምና ህዝብናን ሃገርናን ከነድሕን በዚ ኣጋጣሚ እዚ ብሽመይኒ ብሽም መላእ ተረባሕቲ ስደተኛታትን ኣባላቱን ፈተውቱን ሽም ኮይነ እትገብርዎ ዘለኹም ምትሕብባር ካብኡ ንላዕሊ ኮይኑ ንህዝብና ኣብ ዝሃለወ ሃልዩ ሃሰስ ክንብሎ፣ ብሱዳን ክንገይሽ፣ ናብ ሊብያ ክንገይሽ፣ ናብ ኩሉ ኤርትራዊ ዝሳቀየሉ ዘሎ ብድፍረት ክንገይሽ ከተዕጥቑናን ከተስንቑናን መሰረቱ ሓንቲ ለሚን ን50 ገጾም ንሓደ ግን ሸከሙ ከም ዝበሃል፣ ሓንቲ ዶላር ንመዓልቲ፣ ሓንቲ ኤሮ ንመዓልቲ፣ ሓንቲ ፓውንድ ንመዓልቲ ናይ ሓደ ህፃን መዓልታዊ ለውጢ ኣብ ህይወቱ ስለ ትገብር፣ ነዚኣ ኣብ ግምት ኣእቲና ነዚ ሕጂ ንገሾ ዘለና ናይ 12፣ 13፣ 14 ከተማታት ኣብ ትርከብዎ ኣብ ከባቢ ዋሽንግተን፣ ኒውዮርክ፣ ደላስ፣ ኣትላንታ፣ ሂውስተን፣ ደንቨር፣ ሳንዲያጎ፣ ላስ ቬጋስ ኣብ ጎንና ኣብ ከባቢኹም ዘለዉ እንዳሓበርኩም ተሳትፎኩም ከተረጋግጹ በዚ ኣጋጣሚ እዚ ንሬድዮ ኤርትራ ንኣቶ የማነ ክብሪ ዕዙዝ ኣንተ ሓርበኛዊ ቃላሳይ ንስኻ ደይትርብርብ ንህዝብኻ ከተእዊ ሽግር ናይ ህዝብኻ ተቃልሕ ትገብሮ ዘለኻ ካብ መዓሙቕ ልበይ እንዳመስገንኩ ክብርን መጎስን ንስዋኣትና እንተሪፉ ዘሎ ህዝቢ ኤርትራ ከዓ ኣብ ዓዲ ተመሊሱ ዘይሽቁረረላን ዘይስከፈላን ዓዲ ክትህልዎ፣ ናብ መረቡ ተመሊሱ ናብ ሃገሩ ተመሊሱ ሃገሩ ዘማዕብለሉን ዝመርሓሉን ክኸውን በዚ ኣጋጣሚ እዚ ተጠቒመ ዕድለኛ እየ። ሎም መዓልቲ ነዚ ዕድል ረኺበ ከም ኩሉ እቲ ናይ ነዊሕ ዓመታት ክንካይዶ ዝፀናሕና ሕጂ ካብ ብጉሉሕ ኣብ ሓድሽ መድረኽ ኣብ ሓድሽ ናይ ተለውጦ መድረኽ ስለ ንርከብ፣ ኣጆኹም ኣጀና ክብርን መጎስን ንዓኹም ይኹን። ክብርን መጎስን ንጀጋኑ ስዋኣትና ነዚ ንኸጋጥመና ኣይኮኑን ተሰዊኦም። ንሕና ገንዘብ ኢና ንወፍድ ኣለና፣ እሶም ግን ህይወቶም እዮም ኣወፊዮም። ሰማይ ንምድርን ፍልሊ እዩ። ገንዘብ ምውፋይን ነብስኻ ምውፋይን። እዚ ማሕበር እዚ ኣብ ቅድመ ግንባር ንኩሉ ጽንኩር ሸነኻ ተሓሒሱ ስለ ዝርከብ ንስኹም ብገንዘብ ንሕና ከዓ ብወፍሪ ሓቢርና ንስራሕ። ንክተሓጋገዝ ይቐኒየልና። ግዜኹም ግበሩ። ክብርን መጎስን ንረድዮ ኤርትራ ንኩለን ንበጃ ኤርትራ ወይ ህዝቢ ኤርትራን ዝወፍራ ዘለዋ ናይ መራኸቢ ብዙሓን የቐኒየለይ። ራይት። ብጣዕሚ የቐኒየልና ኣብዚ መፂኻ ምሳና ምዝርራብካ። ክቡራን ኣሕዋት ሰማዕትን ካብቲ ንሱ ዝበሎ ንላዕሊ ዝምልኦ ነገር የለን። ሕጂ ኢደ ኢድካ እንዳበልና ሓገዝ ምግባር እዩ። ናይ ሎም መሸት መደብና ኣብ ነዝውድእ። ታንክ ዩ፣ ሓው ካሕሳይ ይሕደጎ።